ኣምላኽና ንስኻ ኢኻ። ሃሌሉያ። ዝመስለካ የለን። ሃሌሉያ። ዝወዳደረካ የለን እግዚኣብሔር። ኣብ ዘመናት ምሉእ ዘይተለወጥካ እግዚኣብሔር ንባርኸካ ኣለና። ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ ንቅዱስ ስሙ ባርኺ ኢሉ ኣምላኽ ይመስገን። ኣብ መዝሙር ዳዊት 103። ሃሌሉያ። ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ እውን ንቅዱስ ስሙ ይባርኽ ኢሉ። ሃሌሉያ። ነፍስና ንዓኻ ትባርኸካ ኣላ ጎይታ። ነፍስና ንዓኻ ተዕብየካ ኣላ። ወኣምላኽ ካባኻ ስለ ዝኾነልና ነመስግነካ ኣለና። ረድኤት በዚሕልና፣ ምሕረትካ በዚሕልና ጎይታ፣ ብህይወት ደው ኢልና ኣለና እሞ ተመስገን። ዘይጠፋእናስ ምሕረት እግዚኣብሔር እዩ ከም ዝብል ቃልካ ጎይታይ። ስለ ረድኤትካ፣ ስለ ምሕረትካ፣ ስለ ሓለዋኻ ነመስግነካ ኣለና። እተን ዘለኣለማውያን ቀላጽምካ ጎይታ ይድግፋና ስለ ዘለዋ ተመስገን ንብል ኣለና። እግዚኣብሔር ምሕረትካ ንውልድ ወለዶ እዩ እሞ ነመስግነካ ኣለና። ሎሚ ድማ ህዝብኻ ስለ ዝብርትዕ፣ ሎሚ ድማ ህዝብኻ ስለ ዝሕይል ነመስግነካ ኣለና። እንሆ ከምቲ እዝራ ድማ ከምኡ ኢሉ ኣሕዋተይ፣ ኣነ ኸኣ በታ ኣብ ልዕለይ ደላ ኢድ እግዚኣብሔር ኣምላኸይ በርታዕኹ ኢሉ። ሃሌሉያ። ህዝብኻ ጎይታ ካብ ህልውናኻ ዝተለዓለ፣ ካብ ረድኤትካ ዝተለዓለ ስለ ዝብርትዕ ሎሚ ነመስግነካ ኣለና። ነብሰይ ሎሚ ስለ ትብርትዕ የመስግነካ ኣለኹ። ኣሕዋተይ ሎሚ ስለ ዝብርትዑ የመስግነካ ኣለኹ። እግዚኣብሔር ዓብይ ኢኻ ንብል ኣለና። ከማኻ ዝኣመሰለ ኣምላኽ የለን እግዚኣብሔር። ኣቦ ንባርኸካ ኣለና። ሎሚ እውን ነብስና ንዓኻ ተመስግን ኣላ። ሎሚ እውን ሃሌሉያ ኣብ ኣጻዳኻ ብውዳሴ ኣብ ኣጻዳኻ እግዚኣብሔር ክንኣቱ ሃሌሉያ ዘፈራት ልብስኻ ክንትንክፍ ጎይታ ሎሚ እውን መጺና ኣለና። ሃሌሉያ። እቲ ዘኽብረንስ ይውድሰኒ ኢሉ ቃል ኣምላኽ። ሃሌሉያ። የመስግነኒ ኢሉ ኣምላኽ ይመስገን። ምስጋና ኢና ንህበካ ጎይታ። ሎሚ ዘለና ምስጋና ጥራሕ እዩ ንዓኻ። ሎሚ ዘለና ኣምልኾ ጥራሕ እዩ ንዓኻ ጎይታ። እዚ እናሓሰብና ድማ ከነመስግኖ ኢና። ሃሌሉያ። ሰናይ ዝገበረልና ኣምላኽ ስሙ ይባረኽ። ሃሌሉያ። እግዚኣብሔር ተመስገን ንብል ኣለና። ምስጋና ጥራሕ እዩ ዘለና ንዓኻ ጎይታይ። ኣምልኾ ጥራሕ እዩ ዘለና ንዓኻ። ሃሌሉያ። እግዚኣብሔር ሃሌሉያ። ኣብ ከናፍርና ምስጋና ዘንበርካ ንስኻ ኢኻ፣ ነመስግነካ ኣለና። ንዓኻ ከነመስግን ክብረትና እግዚኣብሔር፣ ንዓኻ ክንውድስ ሓጎስና እግዚኣብሔር። ንስኻ ሓይልና ኢኻ እግዚኣብሔር፣ ብርትዐና ኢኻ እግዚኣብሔር። ሃሌሉያ። ተባረኽ ንብል ኣለና። ኣባኻ ንእመን ኣለና እግዚኣብሔር። ትውክልትና ንስኻ ኢኻ እግዚኣብሔር። ሃሌሉያ። ብኣኻ ድማ ንእመን ኣለና እግዚኣብሔር። ምእታውናን ምውጻእናን ጉስነትካ ስለ ዝበዝሓልና እሞ ነመስግነካ። ፍቕርኻ ስለ ዝበዝሓልና እሞ ነመስግነካ። ካብ ኩሉ መጻወዲ ሃዳናይ ነብስና ዘምለጠት ስምካ ይባረኽ። ሃሌሉያ። ብረድኤትካ እግዚኣብሔር፣ ብሓለዋኻ እግዚኣብሔር፣ ካብቲ ዘጥፍእ ፌራ፣ ካብቲ ብለይቲ ዝባድም፣ እንሆ ወኣምላኸይ ፌራ ደውጻእኻና ንስኻ ኢኻ እግዚኣብሔር። ካብ ኩሉ እግዚኣብሔር ዝሰወርካና ንስኻ ኢኻ እሞ ነመስግነካ። ነብስና ናባኻ ትጠብቕ ኣላ እሞ ተመስገን። ሎሚ ኸኣ ምስጋና ኣለና ኣምላኽ ይመስገን። ሎሚ ኸኣ ኣምልኾ ኣለና ንዓኻ ጎይታ። ምላሽ ፍቕሪ ንህበሉ ኣምልኾ። ሃሌሉያ። ኦ የሱስ። ብመዝሙር ከነምልኾ ኢና ኣምላኽ ይመስገን። ሃሌሉያ። እታ ንዓኻ ዝፈለጥኩላ መዓልቲ ትባረኽ እናበልና ክንዝምረሉ ኢና ኣምላኽ ይመስገን። እታ መዓልቲ ምድሓንና፣ ሃሌሉያ። መዓልቲ ምድሓንሲ ሕጂ እያ ኢሉ ቃል ኣምላኽ፣ ኣምላኽ ይመስገን። ምድሓን ሎሚ እውን ነቲ ናብዚ ደንበ እዚ ዘይኣተወ እውን ሎሚ መዓልቲ ምድሓን ክትኮነሉ ኣምላኽ ይመስገን። ሎሚ መዓልቲ ምድሓን ክትኮነሉ፣ ሃሌሉያ። ሕጂ እያ እታ መዓልቲ ምድሓን ከም ዝብል ቃል ኣምላኽ፣ ሃሌሉያ። እግዚኣብሔር መዓልታት ወሲኽና ከሎ ኣሕዋተይ ምድሓን ክኾነልና መታን፣ ሃሌሉያ። ንመጀመርታ ትሰምዕዎ ዘለኹም እውን እንተኾንኩም፣ ሃሌሉያ። እግዚኣብሔር ሎሚ ምድሓን ኣለዎ። ኣምላኽ ይመስገን። ኣይተወድአን። ሃሌሉያ። ክሳብ እቲ ዝመጸሉ ግዜ ምድሓን ኣሎ። ኣምላኽ ይመስገን። ሓደ ግዜ ግን ድዕጸወሉ ግዜ ኣሎ። ነገር ግን ሃሌሉያ፣ ሎሚ መዓልታት ወሲኽና ከሎ ብዕድሜና ምድሓን ክኸውን። ሃሌሉያ። ተመስገን። ሃሌሉያ። እታ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ፣ ዘለዓለም ትባረኽ። እታ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ፣ ዘለዓለም ትባረኽ። ኣነ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ፣ ዘለዓለም ትባረኽ። የሱስ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ፣ ዘለዓለም ትባረኽ። እታ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ፣ ዘለዓለም ትባረኽ። ኣነ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ፣ ዘለዓለም ትባረኽ። የሱስ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ፣ ዘለዓለም ትባረኽ። መመሊሰ ክባርኻየ፣ መመሊሰ ክባርኻየ፣ መመሊሰ ክባርኻየ፣ መመሊሰ ክባርኻየ። እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። ደጋጊመ ክባርኻየ፣ ደጋጊመ ክባርኻየ፣ ደጋጊመ ክባርኻየ፣ ደጋጊመ ክባርኻየ። እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። ብዘይ ብኣኻ ሕጂ በይ ምሃለኹ፣ ኣይርስዖን ካበይ ከም ዝመጻእኩ። ሰብ ጌርካኒ፣ ሕሉፍ ታሪኸይ ለዊጥካ፣ ይገርመኒ ኣሎ ኩሉ ኣሰራርሓኻ። ሰብ ጌርካኒ፣ ሕሉፍ ታሪኸይ ለዊጥካ፣ ይገርመኒ ኣሎ ኩሉ ኣሰራርሓኻ። ሰብ ጌርካኒ፣ ሕሉፍ ታሪኸይ ለዊጥካ፣ ይገርመኒ ኣሎ ኩሉ ኣሰራርሓኻ። ክኣቱ ክወፅእ ኣነስ ፍቕርኻ ገርመኒ፣ ክድቅስ ክትንስእ ኣነስ ምድሓንካ ገርመኒ። ክኣቱ ክወፅእ ኣነስ ፍቕርኻ ገርመኒ። ክድቅስ ክትንስእ ኣነስ ምድሓንካ ገርመኒ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ምድሓንካ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ምድሓንካ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ። ይደንቀኒ፣ ኣነስ ይደንቀኒ፣ ፍቕርኻ ንዓይ ገሪሙኒ። ይደንቀኒ፣ ኣነስ ይደንቀኒ፣ ምድሓንካ ንዓይ ገሪሙኒ። ናይ ምንባረይ ምስጢር ንስኻ ኢኻ። ናብራይ ጥዒሙ ጸቢቑለይ ሳላኻ። ምሉእ ዕረፍቲ ፍጹም ናይ ህይወት ሰላም ካባኻ እዩ። ስምካ ይኽበር ዘላለም። ምሉእ ዕረፍቲ ፍጹም ናይ ህይወት ሰላም ካባኻ እዩ። ስምካ ይኽበር ዘላለም። ምሉእ ዕረፍቲ ፍጹም ናይ ህይወት ሰላም ካባኻ እዩ። ስምካ ይኽበር ዘላለም። ኦ፣ ጎይታይ፣ ፍቕርኻ ንዓይ እምብዛ ማሪኹኒ። ከይፈለጥኩኻ ፈሊጥካኒ። ከይፈለጥኩኻ ስም ክብረት ሂብካኒ። ኦ፣ ጎይታይ፣ ፍቕርኻ ንዓይ እምብዛ ማሪኹኒ። ከይፈለጥኩኻ ፈሊጥካኒ። ከይፈለጥኩኻ ስም ክብረት ሂብካኒ። ኣምላኸይ፣ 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 ደላይ ጽቡቐይ፣ ደላይ ድሓነይ ምዃንካ ዝፍልጠት ይገርመኒ፣ ዝፍልጠት ይገርመኒ። ኣምላኸይ፣ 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 ደላይ ጽቡቐይ፣ ደላይ ድሓነይ ምዃንካ ዝፍልጠት ይገርመኒ፣ ዝፍልጠት ይገርመኒ። ኣምላኸይ፣ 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 ደላይ ጽቡቐይ፣ ደላይ ድሓነይ ምዃንካ ዝፍልጠት ይገርመኒ፣ ዝፍልጠት ይገርመኒ፣ ዝፍልጠት ይገርመኒ፣ ዝፍልጠት ይገርመኒ፣ ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ምድሓንካ ንዓይ ገሪሙኒ። ይደንቀኒ፣ ኣነስ ይደንቀኒ፣ ፍቕርኻ ንዓይ ይገርመኒ፣ ኣነስ ይገርመኒ ፍቕርኻ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ ፍቕርኻ ንዓይ ገሪሙኒ። ይደንቀኒ፣ ኣነስ ይደንቀኒ ምድሓንካ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ ፍቕርኻ ንዓይ ገሪሙኒ። ይደንቀኒ፣ ኣነስ ይደንቀኒ ፍቕርኻ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ ፍቕርኻ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ ምድሓንካ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ ለውሃትካ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ ፍቕርኻ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ ፍቕርኻ ንዓይ ገሪሙኒ። ሃሌሉያ። ሃሌሉያ። ፈቃር ዝኾነ ኣምላኽ ኢና ነምልኽ። ፍቕሩ ኣይውዳእን እዩ። ኣምላኽ ይመስገን። ኩሉ ግዜ የልዕለና። ሃሌሉያ። ኩሉ ግዜ የበርትዓና። ሃሌሉያ። ብፍቕሩ ይምንዝዓና። ኣምላኽ ይባረኽ። ንሱ ሞት ሓደ እኳ ኣይፈቱን እዩ። ኣምላኽ ይመስገን። ከምኡ እዩ ዝብል፣ "እንተ ተመለስኩምሲ ናባይ ደኣ ተመለሱ" ይብል። ኣምላኽ ይባረኽ። ሃሌሉያ። ገና ሓጥኣን እንከለና ኣፍቂርና። ኣምላኽ ይባረኽ። ጽቡቕ ነገር ስለ ዝነበረና ኣይኮነን፣ ነገር ግን ምሕረት በዚሕልና፣ ፍቕሩ በዚሕልና። ክብሪ ንኣምላኽ ይኹን። ሃሌሉያ። እንደገና ምስጋና ክንውስኸሉ ኢና። ኣምላኽ ይባረኽ። ሃሌሉያ ኢየሱስ። ሃሌሉያ፣ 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 ሃሌሉያ። ሎሚ እውን ሃሌሉያ፣ ሃሌሉያ ኢየሱስ። ሃሌሉያ። ኣይምልሶን ክብሪ ኣምላኽ ይመስገን። ኣሜን፣ ኣሜን። ኢየሱስ። ኣሜን። ኣይምልሶን ኣላ ምስጋናይ ሒደት እዩ ምስቲ ናትካ፣ ግና ልበይ ፈትዩ ዘንገዶ ማለተይ ኮይኑ የቕርቦ። ምላሽ ፍቕሪ ከም ጥዑም ሽቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ። ኣይምልሶን ኣላ ምስጋናይ ሒደት እዩ ምስቲ ናትካ፣ ግና ልበይ ፈትዩ ዘንገዶ ማለተይ ኮይኑ የቕርቦ። ምላሽ ፍቕሪ ከም ጥዑም ሽቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ። ተመስገን፣ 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 ተባረክ፣ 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 ልዕል በል፣ ልዕል በል፣ ልዕል በል። ተመስገን፣ ተመስገን፣ ተመስገን። ተባረክ፣ ተባረክ፣ ተባረክ። ልዕል በል፣ ልዕል በል፣ ልዕል በል። ተመስገን። ኣምላኽ ኢኻ ካብ ዘለኣለም ዝመስለካ ሓደ እኳ የሎን። ምስ ዘሎ ጽቡቕ ዝገበርካ ጎይታ የሱስ በይንኻ ኢኻ። ካብ ልብና ንፈትወካ። እንካ ምስጋና፣ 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 እንካ ምስጋና። ተመስገን፣ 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 ተመስገን። ተባረክ፣ ተባረክ፣ ተባረክ። ልዕል በል፣ ልዕል በል፣ ልዕል በል። ክንደይ ጥዑም እዩ ኣብ ቅድሚ ገጽካ ስለ ኩሉ ብምስጋና ዝጎተትና እናረገጽና ዝግብኣና ከየጉደልና ብመንፈስካ ስለ ዝኾነልና ነማስወካ፣ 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 ነመስግነካ፣ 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 ነመስግነካ። ተመስገን፣ ተመስገን፣ ተመስገን። ተባረክ፣ ተባረክ፣ ተባረክ። ልዕል በል፣ ልዕል በል፣ ልዕል በል፣ ልዕል በል፣ ልዕል በል፣ ልዕል በል። ኣኽብሮተይ ይገልጸልካ፣ ብመንፈስ እሰግደልካ፣ ማለተይ እዩ ዝዝምረልካ፣ ቃላት ምድሪ ኣይበቕዓካን፣ ልዕሊ ኣእምሮይ ብኹሉ ኢኻ። ይቀደስ ስምካ፣ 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 ይቀደስ ስምካ። ተመስገን፣ ተመስገን፣ ተመስገን። ተባረክ፣ ተባረክ፣ ተባረክ። ልዕል በል፣ ልዕል በል፣ ልዕል በል። ተመስገን፣ ተመስገን፣ ተመስገን። ተባረክ፣ ተባረክ፣ ተባረክ። ልዕል በል፣ ልዕል በል፣ ልዕል በል። ኣታ ፍትወይ ኣመስግነካ፣ ኣታ ፍትወይ ኣመስግነካ፣ ኣታ ፍትወይ እባርኸካ፣ ኣታ ፍትወይ እባርኸካ፣ ኣታ ፍትወይ እወድሰካ፣ ኣታ ፍትወይ እወድሰካ፣ ኣታ ፍትወይ እባርኸካ፣ ኣታ ፍትወይ እባርኸካ፣ ኣታ ፍትወይ እመስግነካ፣ ኣታ ፍትወይ እመስግነካ፣ ኣታ ፍትወይ እባርኸካ፣ ኣታ ፍትወይ እባርኸካ፣ ኣታ ፍትወይ እወድሰካ፣ ኣታ ፍትወይ እወድሰካ፣ የሱሰይ እባርኸካ፣ ፍትው የሱሰይ እባርኸካ፣ ፍትው የሱሰይ እወድሰካ፣ ፍትው የሱሰይ እባርኸካ፣ ፍትው የሱሰይ እወድሰካ፣ ፍትው የሱሰይ እባርኸካ፣ ፍትው የሱሰይ እመስግነካ፣ ፍትው የሱሰይ እመስግነካ፣ ፍትው የሱሰይ እባርኸካ፣ ፍትው የሱሰይ እባርኸካ፣ ፍትው የሱሰይ እውድሰካ፣ ፍትው የሱሰይ እውድሰካ፣ ፍትው የሱሰይ እባርኸካ፣ ፍትው የሱሰይ እውድሰካ፣ ፍትው የሱሰይ እባርኸካ፣ ፍትው የሱሰይ እውድሰካ፣ ኣታ ፍትወይ እመስግነካ፣ ኣታ ፍትወይ እመስግነካ፣ ኣታ ፍትወይ እባርኸካ፣ ኣታ ፍትወይ እባርኸካ፣ ኣታ ፍትወይ እውድሰካ፣ ኣታ ፍትወይ እውድሰካ፣ የሱስ ፍትወይ እባርኸካ፣ የሱስ ፍትወይ እውድሰካ፣ የሱስ ፍትወይ እባርኸካ፣ የሱስ ፍትወይ እውድሰካ። ሃሌሉያ፣ ሃሌሉያ። እመስግነካ፣ ኣታ ፍትወይ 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 እባርኸካ፣ ኣታ ፍትወይ እባርኸካ፣ ኣታ ፍትወይ እመስግነካ፣ ኣታ ፍትወይ እመስግነካ፣ ኣታ ፍትወይ እባርኸካ፣ ኣታ ፍትወይ እዝምረልካ፣ ኣታ ፍትወይ እቓንየልካ፣ ኣታ ፍትወይ እቓንየልካ፣ ኣታ ፍትወይ እሽብሽበልካ፣ ኣታ ፍትወይ እሽብሽበልካ፣ ኣታ ፍትወይ እዝምረልካ፣ ኣታ ፍትወይ እዝምረልካ፣ ኣታ ፍትወይ እቓንየልካ፣ የሱስ ፍትወይ እዝምረልካ፣ ኣታ ፍትወይ እቓንየልካ፣ ኣታ ፍትወይ ይዕልለልካ፣ የሱስ ፍትወይ ይዕልለልካ፣ የሱስ ፍትወይ እዝምረልካ፣ የሱስ ፍትወይ እመስግነካ፣ የሱስ ፍትወይ እባርኸካ፣ ኣታ ሃሌሉያ፣ ሃሌሉያ፣ ሃሌሉያ። ተባረኽ የሱስ። ልዕል በል መንፈስ ቅዱስ። ሃሌሉያ። እግዚኣብሔር ይባርኽኩም። ተባረኹ። ዝተመስገነ ይኹን። መዘምራን ኣሕዋትና ጸቢቕ እግዚኣብሔር ኣብዚሑ ይባርኽኩም። ነቲ መዛሙር ምስ ሰማዕክዎ ገና ፕራክቲስ እንዳገበሩ ከለዉ ክኣቱ ከለኹ፣ ምስቲ ናተይ ሓሳብ ዝሰማማዕ ኮይኑ ረኺበዮ። ኣምላኽ ዝተመስገነ ይኹን። መረጋገጺ ድማ ኮይኑለይ ማለት እዩ። ማለት ኣብቲ ኣመራርጻ ናይቲ መዝሙርሲ፣ ከምቲ ዝደልዮ ኮይኑ ረኺበዮ ማለት እዩ። ናይ እስራኤላውያን ክርስትያናት ማለት እዩ። ኣምልኾኦም ካብዚ ናይ ካልእ ሕብረተሰብ፣ ብፍላይ ካብዚ ናህና ማለት እዩ፣ ካብዚ ናህና ኮሚኒቲ ዝተፈልየ እዩ። መዝሙሮም ብምልኡ ኣብ ምንታይ ዝተመርኮሰ እዩ? ኣብ ምስጋና ዝተመርኮሰ እዩ። እታ ናይ እስራኤላውያን ገና ዘይበጽሕዋ መብዛሕትኦም ማለት እዩ፣ እምበር ብዙሓት ኣመንቲ ንጎይታ የሱስ ክርስቶስ ዝፈለጡ ብዙሓት እዮም። ግን እታ ዝጽበይዋ ዘለዉ ክርስቶስ ክግለጽ እንድዮም ዝጽበዩ ዘለዉ። እቶም ክርስቶስ ከም ዝተገልጸ፣ ልክዕ ከም ጳውሎስ ማለት እዩ፣ ክርስቶስ ከም ዝተገልጸ፣ ክርስቶስ ከም ዝመጸ፣ እቲ ዝጽበይዎ መሲሕ ከም ዝመጸ ኣሚኖም ንጎይታ የሱስ ክርስቶስ ዝስዕቡ፣ ኣምልኾኦም፣ ኣነ እኳ ኦፍ ኮርስ ሰሚዐ እምበር ኣብ እስራኤል ኣይከድኩን፣ ግን ካብቲ ዝሰማዕክዎ ግን ኣምልኾኦም ኣብ ምስጋና ክርስቶስ ዝተመርኮሰ፣ ካልእ ሕዋስ የብሉ። ብዛዕባ ካልእ ክዝምሩ ኣይክእሉን እዮም። ብዛዕባ ኩነታቶም፣ ብዛዕባ ትንትን፣ እዚ ድብልቕልቕ ዝበለ ሓደ ሓደ ግዜ ማለት ንምንቃፍ ኢለ ኣይኮንኩን፣ ግን እቲ መዛሙራትና ሲ ክሳብ ክንደይ ተጠንቂቕና ክንገብሮ ከም ዘለና፣ ክንጽሕፎ ከለና ድዩ ክንዝምሮ ከለና ሲ ብትኽክል ናብ ኣምልኾ ዝወስደካ ክኸውን ክኽእል ኣለዎ ማለት እዩ። ኣምላኽ ዝተመስገነ ይኹን። ስለዚ እቲ ናይ እስራኤላውያን መዛሙር ኣጸቢቑ በዚ ነገር ዝተፈልየ እዩ። ስለዚ ኣሕዋትና ድማ ጎይታ ይባርኽኩም። እቲ መዛሙር ብጣዕሚ ደስ ዝብል ነይሩ። ንኣምላኽ ክነመስግኖ ዕድል ረኺብና። እግዚኣብሔር ዝተመስገነ ይኹን። ሕራይ እምበኣር፣ ደጊመ ጎይታ ይባርኽኩም እብለኩም። ንኻልኦት እውን ኣብዚ ብድቁና ብዝተፈላለየ መንገዲ ነዚ ዕዮ እዚ ከምዚ ኢሉ ክቕጽል ኣብ ዝተፈላለየ ክፍልታት ናይ ዲፓርትመንት ዘለኹም ጎይታ ዓዚዙ ይባርኽኩም ይብል። ብቐጥታ ናብቲ ናይ ሎማዓንቲ እግዚኣብሔር ዘዳለወልና ቃል ክንሰግር ኢና። ኣምላኽ ዝተመስገነ ይኹን። ኣብ መበገስን ቀንዲ ሓሳብን ኣብኡ እዩ፣ ግን ካልእ ጥቕስታት ከዓ ክንተናኽፍ ኢና። እግዚኣብሔር ዝተመስገነ ይኹን። ስለዚ እቲ መጀመሪ ዝኾነ ቀንዲ ኣርእስትና ሉቃስ እዩ። ሉቃስ ምዕራፍ 10። ኩልና መጽሓፍ ቅዱስና ንገንጽል። ሉቃስ ምዕራፍ 10 ካብ 17 ክሳብ 20 ዘሎ ማለት እዩ። ሕራይ ከንብቦ እየ፣ ምስ ኣንበብክዎ ሓጺር ጸሎት ጌርና ናብ ትምህርትና ክንሰግር ኢና። ኣብ ስም ጎይታናን መድሓኒናን የሱስ ክርስቶስ ከንብቦ እየ። እቶም 70 ልኡኻት ከኣ፣ "ጎይታይ፣ ኣጋንንቲ ድማ ብስምካ ይግዝኡና ኣለዉ" እናበሉ ብሓጎስ ተመልሱ። በሎም፣ ሰይጣን ከም መብረቕ ካብ ሰማይ ክወድቕ ከሎ ረኣኽዎ። እንሆ፣ ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ፣ ዝጎድኣኩም ከኣ የልቦን። ግናኸ ስምኩም ኣብ ሰማይ ስለ እተጻሕፈ ደኣ ኣዚኹም ተሓጎሱ እምበር፣ መናፍስቲ ስለ እተመልክልኩም በዚ ኣይትተሓጎሱ። ሕራይ ክንጽሊ ኢና። ሕራይ ንጸሊ። ቃል እግዚኣብሔር ምኽፋት ቃልካ የብርህ፣ ንገርህታት ድማ ኣእምሮ ይህብ ይብለና። ኣምላኽ ዝተመስገነ ይኹን። እስከ ሕጂ ኸዓ እግዚኣብሔር ብመንፈሱ ገይሩ ነዚ ቃል፣ ነቲ ካብ ኣፉ ዝወፀ ቃል ክገልጸልና፣ ምስትውዓል ክህበና፣ ኣእምሮ ክህበና መታን በዛ ሰዓት እዚኣ ንኣምላኽ ክንዛረቦ ኢና። እግዚኣብሔር ዝተመስገነ ይኹን። እግዚኣብሔር ምሳና እዩ። ኣምላኽ ምሳና እዩ። ስለዚ ንሕና ኢና ናብ ኣምላኽ ርእስና ክንመልስ። እግዚኣብሔር ዝተመስገነ ይኹን። ኣነ ክሳብ መወዳእታ ዓለም ምሳኻትኩም እየ ኢሉና። እግዚኣብሔር ዝተመስገነ ይኹን። እግዚኣብሔር ብመንፈሱ ምሳና ኣሎ። ንሕና ኢና ናብ እግዚኣብሔር ክንምለስ ዝግባአና። እግዚኣብሔር ዝተመስገነ ይኹን። እስኪ ሓሳባትና ሕጂ ክንጥርንፎ ኢና። ሓሳባትና እግዚኣብሔር ሎሚ እንታይ ኢሉ ክዛረበኒ ኢልና እስኪ እዛንና ንኽፈት። ኣምላኽ ዝተመስገነ ይኹን። ንሕና ኢና ንዳሎ፣ ንእግዚኣብሔር ኣይኮንናን ንዳሎ። እምነት ካብ ምስማዕ እያ፣ ምስማዕ ኸዓ ካብ ቃል እግዚኣብሔር ይብለና። ኣምላኽ ዝተመስገነ ይኹን። ስለዚ እግዚኣብሔር ሎማዓንቲ ክዛረበና እዩ። ኣብ ልብና ዝሓድር፣ ኣብ መንፈስና ዝሓድር፣ ንውሽጥና ዝልውጥ፣ ነተሓሳስባና ነነባብራና ዝልውጥ ናይ እግዚኣብሔር ቃል ሕጂ ብሓይሊ ናይ መንፈስ ቅዱስ ክግለጽ እግዚኣብሔር ዝተመስገነ ይኹን። ስለዚ ንሕና ኢና ክንጸባበዮ ዝግባአና፣ ንሕና ኢና ልብና ክንከፍት ዝግባአና፣ ንሕና ኢና ኣቓልቦና ናብ እግዚኣብሔር ክንገብር ዝግባአና። ስለዚ እስከ በዚ ሓሳብ እዚ፣ በዚ መንፈስ እዚ ኮይና ንኣምላኽ ክነመስግኖ ኢና። እግዚኣብሔር ዝተመስገነ ይኹን። እግዚኣብሔር በዛ ሰዓት እዚኣ ነመስግነካ ኣሎና። ናይዛ መዓልቲ እዚኣ ሰብ ስለ ዝገበርካና ተመስገን። ሎሚ እግዚኣብሔር ስጉምትና ጸኒዑ፣ ከምቲ ዳዊት ዝበሎ፣ ስጉምቲ ሰብ ብእግዚኣብሔር እዩ ዝጸንዕ ከም ዝበሎ፣ እግዚኣብሔር ስጉምትና ጸኒዑ፣ እግዚኣብሔር ብጥዕና ብእምነት ሃሊና እግዚኣብሔር ኣምላኽና ናይዛ መዓልቲ እዚኣ ሰብ ስለ ዝኾንና እግዚኣብሔር ኣምላኽና ነመስግነካ ኣሎና። ሕጂ ድማ እግዚኣብሔር ኣምላኽና ርእስና ነዳሉ ኣሎና። ልክዕ ከም ማርታ ርእስና ነዳሉ ኣሎና። ምስትውዓልና ክኽፈት እግዚኣብሔር ኣምላኽ ኣቓልቦና ናባኻ ንገብር ኣለና። ከም ማርያም፣ ከም ማርታ እውን ዘይኮነስ፣ ከም ማርታ ኮይንና ሕጂ እውን ጎይታ የሱስ ክርስቶስ ብመንፈስካ ሕጂ ድማ ክትዛረበና ተዳሊኻ ስለ ዘለኻ፣ ንሕና ድማ ርእስና ነዳሉ ኣለና። ኣምላኽና ንስኻ ከም ቃልካ ህያው ስለ ዝኾንካ እግዚኣብሔር ኣምላኽና ተመስገን። ንቓልካ ብሓይሊ መንፈስካ ኣብ ልቢ ነፍሲ ወከፍና ህያው ግበሮ። ብጎይታናን ብመድሓኒናን ብየሱስ ክርስቶስ ስም ንጽሊ። ኣሜን። ሕራይ፣ ነቲ ዘንበብናዮ ኣብ ሉቃስ ምዕራፍ ካብ 17 ክሳብ 20 ዘሎ ዘንበብናዮ፣ ምናልባት ተወሳኺ ድሕረ ባይታ መታን ክኾነና፣ ኣብ ምዕራፍ 9 እውን ጎይታ የሱስ ክርስቶስ ነቶም 12 ሃዋርያት እንታይ ኢልዎም ነይሩ እዩ? ነቶም 12 ኣብ ታሽዓይ ምዕራፍ ቀዳማይ ቁጽሪ፣ ቁጽሪ 1ን ቁጽሪ 2ን ማለት እዩ። ነቶም 12 ብሓባር ጸዊዑ ኣብ ልዕሊ ኩሎም ኣጋንንቲ ሕማም እውን ከሕውዩ ሓይልን ስልጣን ሃቦም። መንግስቲ ኣምላኽ ክሰብኩን ንሕሙማት ከሕውዩን ከኣ ለኣኾም ይብለና፣ ኣብ ምዕራፍ 9 ቁጽሪ 1ን 2ን ማለት እዩ። እንደገና እውን ኣብ ምዕራፍ 10 ኣብቲ መጀመርያ ቁጽሪ እውን ንገዛእ ርእሱ እንታይ ኢሉና ኣሎ? ድሕሪ እዚ ጎይታ ድማ ካልኦት 70፣ ብጀካ እቶም 12 ሃዋርያት ማለት እዩ። ድሕሪ እዚ ጎይታ ድማ ካልኦት 70 ሰርዐ፣ በብኽልተ ገይሩ ኸኣ ናብቲ ንሱ ዝኸዶ ዘበለ ከተማን ስፍራን ቀቅድሚኡ ለኣኾም ይብለና። እዚ እቲ ድሕረ ባይታ ማለት እቶም ካብ 17 ክሳብ 20 ዘንበብናዮ ካብዚኦም እዮም ማለት እዩ። ካብዞም ድሕሪ ጎይታ ድማ ካብቶም 70 ልኡኻት ማለት እዩ። ስለዚ እዚ እቲ ቀንዲ ሓሳባት ኮይኑ፣ እዚ ከነጽንሖ ኢና፣ ክንምለሶ ኢና ነዚ ሓሳባት እዚ ማለት እዩ። ምኽንያቱ ኣብዚ እቲ መልእኽቱ በዚ ኣይትተሓጎሱ ዝብል ቃል ኣሎ። እዚ በቲ መንፈሳዊ ዕዮ ወይ ድማ በቲ መንፈሳዊ ኣገልግሎት ዘይኮነ ብኻልእ ክሕጎሱ ከም ዘለዎም እዩ ኣብዚ ዝነግረና ዘሎ። ነዚ ኣጽኒሕና ግን፣ ሎሚ ምስጢር ኢና ክንምሃር። ሎማዓንቲ ምስጢር ኢና ክንምሃር። መቸም ምስጢር ክሰምዕ ዝደለየ ሰብ ክሳብ ክንደይ ተጠንቂቑን ተሃዊኹን ከም ዝጽበ እዚ ርዱእ እዩ ማለት እዩ። ስለዚ እቲ ምስጢር ከምቲ ካልእ ምስጢራት ሕሹኽ ኢልካ ኣብ እዝኒ ወይ ድማ ካልኦት ሰባት ከይሰምዑኻ ተሓቢእካ ትዛረቦ ምስጢር ዘይኮነስ፣ ኣብ ኣደባባይ ዝንገር ምስጢር እዩ። እቲ ምስጢር ድማ ምስጢር ናይ ሓጎስ እዩ። ኣምላኽ ዝተመስገነ ይኹን። ናይ ምንታይ ምስጢር ኢና ክንርኢ? ናይ ሓጎስ ምስጢር። መቸም ንሓጎስ ምትርጓም ኣየድልየንን እዩ። ነፍሲ ወከፍና ኣጸቢቕና ዝተለማመድናዮ ስለ ዝኾነ ማለት እዩ። ክንደይ ግዜ ተሓጒስና ኣለና፣ ክንደይ ግዜ ኸኣ ጉሂና ኣለና ማለት እዩ። ስለዚ ሓጎስ ናቱ ኣንጻር ኣለዎ። ስለዚ ኣብ ህይወትና፣ ኣብ መዓልታዊ ህይወትና ዘጋጥመና ነገራት ስለ ዝኾነ፣ ስለዚ ብዛዕባ ሓጎስ፣ ሓጎስ ከምዚ እዩ ኢለ ሕጂ ዲፋይን ምግባር ኣይከድልየንን እዩ። ኣጸቢቕና ኤክስፒሪየንስ ንገብሮ ስለ ዝኾነ ማለት እዩ። ኣምላኽ ዝተመስገነ ይኹን። መን ኣሎ ክሕጎስ ዘይደሊ? ሰብ ኮይኑ ማለት እዩ። ከምዚ ኸማና ሰብ ዝኾነ ክሕጎስ ዘይደሊ ሰብ ኣሎ? ክሕጎስ ዘይደሊ ሰብ ዋላ ሓደ የለን። ናይ ሓጎስ ስፍራ ኣበይ ኮን ይኸውን? ኣበይ ይኸውን ኢልኩም ትግምቱ? ስፍራ ዶ ይኸውን? ቦታ ምናልባት? መቸም ኩልና ክንሕጎስ ከም ንደሊ ተሰማሚዕና ኣለና። ምኽንያቱ ካብቲ ባህርያዊ ስለ ዝኾነ ማለት እዩ። ካብቲ ናይ ሰብ ቀንዲ ባህሪ፣ ሰብ ኩሉ መዓልቲ እንታይ ክኸውን እዩ ዝደሊ? ክሕጎስ እዩ ዝደሊ ማለት እዩ። ስለዚ እዛ ሓጎስ ንብላ ዘለናስ ኣበይ ኮን ስፍራኣ ይኸውን? ስፍራ ዶ ይህልዋ ይኸውን? ስፐሲፊክ ዝኾነ ቦታ ወይ ድማ ዋጋኣ ኸ ክንደይ ይኸውን? ብዋጋ ክትትመን ዶ ትኸውን? ምናልባት ካብ ትፈልጥዎ መን ኣሎ ዝረኸባ? ማለት ኣብ ኩዕሶ ማለት እቲ ዝዓበየ ንሓጎስ ዝገልጽሉ፣ ስምዒቶም ብዝለዓለ መንገዲ ዝገልጽሉ መብዛሕትኡ ግዜ ኣብ ኩዕሶ ኣብ ሜዳ ስለ ዝኾነ፣ ምናልባት ከም ኣብነት ክኾነኩም ማለት እየ። ኣብ ሜዳ ርኢኹሞም ኣለኹም፣ ጎል ምስ ኣእተው፣ ጎል ዘእተወ ወይ ድማ እቶም ደቂ ጋንትኡ ክኾኑ ይኽእሉ፣ ካልእ ቲፎዞ ዝሕጎስዎ ሓጎስ ርኢኹሞም ኣለኹም። ኣፎም ክሳብ ክንደይ ይኽፈት። እሱ ንገዛእ ርእሱ እንታይ እዩ? ሓጎስ እዩ ማለት እዩ፣ መግለጺ ናይ ሓጎስ እዩ። እዛ ሎማዓንቲ እንመሃራ ሓጎስ ግን ስምዒታዊት ኣይኮነትን። ምናልባት ብስምዒት ክትግለጽ ትኽእል ትኸውን። እዚ ንብሎ ዘለና ንኣብነት እዛ ከም ኣብነት ዘምጻእኽዎ ኣብ ሜዳ ሓደ ጎል ምስ ኣእተወ ሓጎሱ ንኽገልጽ ዝገብሮ ዘይንቡር ነገር ስምዒታዊት ዝኾነት ሓጎስ እያ ማለት እዩ። ምናልባት እዛ ሓጎስ እዚኣ ብግዜ ኣንጻር ማለት እዩ። ብግዜ ኣንጻር ምናልባት ድሕሪ 10 ደቂቕ ወይ ድሕሪ 5 ደቂቕ ክትልወጥ ትኽእል እያ። ካብ ምንታይ? ካብ ምሉእ ሓጎስ ናብ ምሉእ ሓዘን ክትቅየር ይከኣል። ሓቀይ ምሽ? ማለት በቲ ንፈልጦ ኣብነት ኣጸቢቕና ኩሉ መዓልቲ እንለማመዶ እንድየ ዝዛረብ ዘለኹ። ስለዚ ኣብ ውሽጢ ደቃይቕ እዛ ሓጎስ እዚኣ ምናልባት ናብ ሓዘን፣ ምናልባት ኣቐዲሙ ኣጸቢቑ ተሓጊሱ ነይሩ፣ ድሕሪ 2 ደቂቕ ወይ ድሕሪ 3 ደቂቕ ምናልባት በቲ ኣንጻራዊ ዝኾነ ጎል እንድሕር ኣትያቶ እሞ ኸዓ እሳ ዛዛሚት እንድሕር ኮይና እታ ጸወታ፣ እታ ጎል ነታ ጸወታ ትውስና እንድሕር ኮይና፣ ምናልባት እታ ሓዘን እቲኣ ናብ ምንታይ ክትቅየር ተኽእሎ ኣለዋ? ናብ ጓሂ፣ ናብ ሓዘን፣ ናብ ንብዓት ናይ ምቕያር ተኽእሎ ኣለዋ ማለት እዩ። ስለዚ እዚ ሓጎስ ኣነ ሎማዓንቲ እንመሃሮ ግን ስምዒታዊ ዝኾነት ሓጎስ ኣይኮነትን። ኩነታዊት፣ ኮንዲሽናል ዝኾነት፣ ተግባራዊት ዝኾነ ብስምዒትና ትግለጽ ሓጎስ ኣይኮንኩን ክዛረብ። እግዚኣብሔር ዝተመስገነ ይኹን። ከም መወከሲ ክኾነና ምናልባት ኣብ መክብብ ካልኣይ ምዕራፍ ካብ 1 ክሳብ 11 ዘሎ ከነንብቦ ኢና። ኣብ መጽሓፍ መክብብ ምዕራፍ 2 ካብ 1 ክሳብ 11 ንጉስ ሰሎሞን እዩ ዝዛረብ ዘሎ። ኣነ ብልበይ እምበኣርሲ ብታሕጓስ ክፍትነካ እሞ ባህ ይበልካ በልኩ። ግናኸ እንሆ እዚ እውን ከንቱነት እዩ፣ ንስሓቕ ዕሽነት ኢኻ፣ ንታሕጓስ ከኣ እንታይ ትጠቅም በልክዎም። ኣነ ብልበይ ነቲ ኣብ ደቂ ሰብ ብመዓልታት ህይወቶም ኣብ ትሕቲ ሰማይ ክገብርዎ ዝግብኦም ሰናይ ክሳዕ ዝርኢ ልበይ ብጥበብ እናመርሓንስ ንስጋይ ወይኒ ኸይከልኣ ንድንቁርና ኸኣ ክሕዛ ሓሰብኩ። ዓበይቲ ዕዮ ገበርኩ፣ ኣባይቲ ንኣይ ኣስራሕኩ፣ ኣታኽልቲ ወይንታት ንኣይ ተኸልኩ፣ ኣታኽልትን ገነታትን ንኣይ ገበርኩ፣ በብዓይነቱ ፍሬታት ዝፈሪ ኣእዋም ከኣ ተኸልኩሉ፣ ነቲ ካብ ዱር ዝበቖለ ኣእዋም ምእንቲ ከስትየሉ ንኣይ ሓጽቢ ገበርኩ። ተባዕትዮን ኣንስትዮን ባሮት ዓደግኩ፣ ኣብ ቤተይ እተወልዱ ባሮት ከኣ ነበሩኒ። ብዙሕ እንስሳ ካብ ናይቶም ቅድመይ ኣብ የሩሳሌም ዝነበሩ ኩሎም ዝበዝሓ ኣሓን ኣባጊዕን ድማ ነበራኒ። ብሩር ወርቂ ናይ ነገስታት ሃገራትን መዛግብትን ኣከብኩ፣ ደራፎን ዝደርፉን እቲ ተድላ ደቂ ሰብ ከኣ ብዙሓት ኣንስትን ገበርኩ። በዚ ኸምዚ ዓብዪ ኮንኩ፣ ሓለፋ እቶም ቅድመይ ኣብ የሩሳሌም ዝነበሩ ኩሎም ድማ እናዓበኹ ኸድኩ። ጥበበይ እውን ምሳይ ጸንዐት፣ ኣዒንተይ ዝደለዮ ኩሉ ኣይከልከልክዎን፣ ሓጎስ ዘበለ ንልበይ ኣይከላእክዎን። ልበይ ብኹሉ ጻዕረይ ይሕጎስ ነይሩ እዩ እሞ፣ ጻማ ኩሉ ጻዕረይ እዚ ኮነ። ሽዑ ነቲ የእዳወይ ዝገበርኦ ኩሉ ዕዮ፣ ነቲ እናዓየኹ ዝጸዓርኩሉ ጻዕርን ተመልከትክዎ፣ እንሆ ኸኣ እዚ ኩሉ ከንቱነትን ደድሕሪ ንፋስ ምውያይን እዩ። ኣብ ትሕቲ ጸሓይሲ ረብሓ የብሉን ኢሉና። ኣምላኽ ዝተመስገነ ይኹን። ምናልባት እዚኣ ጸቢቕና ንፈልጦ ታሪኽ እዩ። ኣብዛ ምድሪ እዚኣ ከም ንጉስ ሰሎሞን ዝኸበረ የለን፣ ብሕሉፍ ማለት እዩ። ኣብ መጻኢ እውን ክሳብ ምጽኣት ኢየሱስ ክርስቶስ ኣብዛ ምድሪ እዚኣ ከም ንጉስ ሰሎሞን ገይሩ ዝኸብር የለን። ሃብቲ ሰሎሞን እውን እንታይ እዩ ዝብለና መጽሓፍ ቅዱስ? ዘይቁጸር ነበረ። ምናልባት እዞም ሕጆም ሃብታማት ንብሎም ዘለና ሃብቶም ይቁጸር እዩ። ናይ ሰሎሞን ሃብቲ ግን ዝቁጸር ኣይነበረን። ኣምላኽ ዝተመስገነ ይኹን። ከምዚ ዘንበብናዮ ታሪኽ ድማ፣ ካብ ንጉስ ሰሎሞን ንላዕሊ ብዛዕባ እዚ ኣብዚ ምድሪ እዚ ንነብሮ ናብራ፣ ንሓጎስ ከስተማቕር ፈቲኑ ኩሉ ነገር ድማ መሊእሉ፣ ግን ከኣ ደድሕሪ ንፋስ ምጉያይ ዝበሎ ካልእ ከምኡ ክብል ኣይክእልን እዩ ማለት እዩ። እግዚኣብሔር ዝተመስገነ ይኹን። ምናልባት ገሌና እንታይ ክንከውን ንኽእል ኢና? ምናልባት ዘይመጺጽ እዩ ኢና እንብል ምሽ? ውኻርያ ከምኡ ድያ ኢላ ሓቂ? ምርካቡ ምስ ሰኣነቶስ እንታይ ኢላ? ዘይመጺጽ እዩ ኢላ ማለት እዩ። ስለዚ ምናልባት ንሕና ብተመኩርኖ ዝሓለፍናዮ ስለ ዘይኮነ ምናልባት መጺጽ እዩ፣ ዘይመጺጽ እዩ ዝኸውን ክንብል ንኽእል፣ ብግምት ኢና ክንዛረብ ንኽእል። ንጉስ ሰሎሞን ግን ብትኽክል ነዚ ተመኪርዎ እዩ። ንሓጎስ ደልይዋ እዩ። ነፍሱ ኣብዛ ምድሪ እዚኣ ብዝበልዖ፣ ብዝሰትዮ፣ ዝተፈላለየ ኣታኽልቲ ብምግባር፣ ጋርደን ብምግባር፣ መናፈሲ ቦታ ብምግባር፣ ደራፎ ብምግባር፣ ሙዚቀኛታት ብምግባር፣ ክሳብ 1000 ኣንስቲ እውን፣ ክሳብ 1000 ኣንስቲ፣ እተን 700 ተዘይተጋግየ ክትእርሙኒ ትኽእሉ ኢኹም። ኣንስቱ ከም ዝነበራ፣ እተን 300 ከኣ ኣንስቲ ወሰኑ ከም ዝነበራ ማለት እዩ። ስለዚ ክሳብ ክንድዚ እዩ ሰሎሞን ንሓጎስ ክረኽባ ፈቲኑ ማለት። ስለዚ እዚ ኩሉ ግን ኣብ መወዳእታ እንታይ ኢልዎ? ደድሕሪ ንፋስ ምጉያይ ኢልዎ ማለት እዩ። ስለዚ ብኻልእ ኣዘራርባ ካብዚ እንታይ ኢና ንምሃር ዘለና? ኣብዛ ምድሪ ካብቲ ሰሎሞን ዝተዛረቦ፣ ካብቲ ሰሎሞን ካብዚ ተመክሮ እዚ፣ ካብዚ ጽሑፍ እንታይ እዩ ዝብለን፣ እንታይ ኢና ንርኢ ዘለና? ኣብዛ ምድሪ እዚኣ በቲ ዝረኸብካዮ፣ በቲ ዝተመነኻዮ፣ በትን በትን ብኹሉ ነገር ዝመልኣልካ ሓጎስ ከም ዘይኮነ፣ ማለት እቲ ናይ ሓጎሱ ትርጉም እንታይ ከም ዝኾነ ማለት እዩ፣ ግዝያዊ ከም ዝኾነ እዩ ዝነግረና ዘሎ ማለት እዩ። ምናልባት ንጉስ ዳዊት ኣቦኡ እውን እንታይ ኢሉ ነይሩ? ኣብ መዝሙር ዳዊት 4:7 እንታይ ኢሉ ነይሩ? ካብቶም እኽሎምን ወይኖምን ምስ በዝሐ ዝሕጎስዎ ኣብሊጽካ ኣብ ልበይ ሓጎስ ኣንበርካ። ካብቶም እኽሎምን ወይኖምን ምስ በዝሐ ዝሕጎስዎ ኣብሊጽካ ኣብ ልበይ ሓጎስ ኣንበርካ። ስለዚ ዳዊት እውን ነዚ ነገር እዚ እንታይ ገይርዎ እዩ? ተሞኪርዎ እዩ። ንጉስ ዳዊት ነዚ ነገር እዚ ስለ ዝተመኮረ እዩ። ብዛዕባ እቲ እኽልን ወይንን በዚሕልካ እትሕጎሶ ሓጎስ፣ ካብኡ ዝበልጽ ግን ካልእ ሓጎስ ከም ዘሎ ስለ ዝተረድአ እንታይ ኢሉ? ካብኡ ኣብሊጽካ ኣብ ልበይ ሓጎስ ኣንበርካ። ስለዚ ነታ ናይ ብሓቂ ሓጎስ ኣጸቢቑ ከም ዘስተማቐራ ኢና ኣብዚ ንርኢ ዘለና ማለት እዩ። ምናልባት ሽሙ ኣይፈልጦን። ቅድሚ ነዊሕ ዓመታት እየ ኣንቢበያ እታ ታሪኽ። ምናልባት ኩሉ ሰብ ቀደም የንብባ ነይሩ እዩ። ሰላም ምስ ኣምላኽ ትብል ናይ ቢሊ ግርሃም መጽሓፍ፣ ኣብኡ ብዛዕባ ሓደ ታሪኽ ሰብ፣ ሽሙ ኦፍ ኮርስ ረሲዐዮ፣ ነዊሕ ዓመታት ኮይኑ፣ ንሱ ኸኣ ከምኡ፣ ምናልባት ከም ናይ ንጉስ ሰሎሞን ኣይኮነን፣ ግን እቲ ታሪኽ እንታይ ኢሉ እዩ ኣብኡ ኣምጺእዎ? ሃብታም እዩ እቲ ሰብ፣ ኣሜሪካዊ እዩ። በቲ ዘለዎ ሃብቲ ተጠቒሙ፣ ብገንዘብ ማለት እዩ። ስለዚ ከምዚ ገንዘብ ካለ በሰማይ መንገድ ኣለ ዝበሃል ማለት እዩ። ፓርሻሊቲ is true። ክሕጎስ ኢሉ ካብቲ ዝነበሮ ኣጸቢቑ ብዙሕ ሃብቲ ንሓጎስ፣ እታ ናይ ብሓቂ ሓጎስ ብሓቂ ክረኽባ ኣለኒ ኢሉ ብዙሕ ላዕልን ታሕትን ኢሉ እዩ። ኣብቲ ታሪኽ ኣሎ። ኣብ ዝተፈላለየ ዓለም ዘይሩ እዩ፣ መዘናግዒ ቦታታት ዘይሩ እዩ። ምስ ኣዝዮም ፍሉጣት ሰባት፣ ሳይንቲስት ክኾኑ ይኽእሉ እዮም፣ ምሁራት ክኾኑ ይኽእሉ እዮም። ምስኣቶም እውን፣ ምስኦም ኮፍ ኢልካ፣ ምስኦም ብምዝርራብ፣ ምስኦም ብምዕላል እውን ፈቲኑ እዩ። ምስ ዓበይቲ ፍሉጣት መራሕቲ ሃገራት እውን ብምኻድ፣ ምስኦም ግዜ ብምሕላፍ እውን ፈቲኑ እዩ። ዘይገበሮ ነገር የለን። ብትኽክል ነቲ ሓጎስ ተላዒሉላ እዩ። ብትኽክል ሓጎስ፣ እታ ናይ ብሓቂ ሓጎስ ሲ ረኺበስ ኢንጆይ ክገብራ ኣለኒ ኢሉ ሓሲቡ ሓሊኑ እዩ። ኣብ ዝተፈላለየ ስፍራን ምስ ዝተፈላለዩ ቦታን ኣብ ዝተፈላለየ መዘናግዒ ቦታታትን ብምኻድ ነቲ ሓጎስ፣ ናይ ብሓቂ ነታ ምንጪ ሓጎስ ክረኽባ ኣለኒ ኢሉ ፈቲኑ ኣይሰለጦን። እዚ ገይሩ ከብቅዕ ግን፣ ወዲ 12 ዓመት ከሎ ኣቦኡ ዝገዝኣሉ መጽሓፍ ቅዱስ ነይራ። እዛ መጽሓፍ ቅዱስ ግን ኣቦኡ ስለ ዝገዝኣሉ ኣቐሚጥዋ፣ ግን ኣንቢብዋ ኣይፈልጥን እዩ። ድሕሪ ክንደይ ግን፣ ድሕሪ ክንደይ ዓመታት ግን ከምዚ ኣቐዲመ ክብሎ ዝጸናሕኩ ንሓጎስ ክረኽባ፣ ከስተማቕር ኢሉ ብዙሕ ላዕልን ታሕትን ኢሉ ክረኽባ ከም ዘይከኣለ ከም ሕዙን ኮይኑ ስርሑ ገብር ነይሩ ማለት እዩ። እታ ወዲ 12 ዓመት ከሎ ኣቦኡ ብ4 ዶላር ዝገዝኣሉ መጽሓፍ ቅዱስ ግን ድሕሪ ክንደይ ኣምጺኡ ክግንጽላ ምስ ጀመረ ግን እታ ናይ ብሓቂ ሓጎስ ኣብኡ ረኺብዋ ማለት እዩ። ኣምላኽ ዝተመስገነ ይኹን። መጽሓፍ ቅዱስ እንታይ ይብለና? እንደገና ኣብ መክብብ 1:8 ባዕሉ ካብ ንጉስ ሰሎሞን ካብ ዝተዛረቦ ማለት እዩ። ዓይኒ ብምርኣይ ኣይትጸግብን፣ እዝኒ ኸኣ ብምስማዕ ኣይትመልእን። እሞ ብዝሒ እኽሊ ዘሐጉስ ካብ ዘይኮነ፣ ወይኒ እውን ዘሐጉስ ካብ ዘይኮነ፣ ምኽንያቱ ዳዊት እንታይ ኢሉ? ካብቶም እኽሎምን ወይኖምን ምስ በዝሐ ዝሕጎስዎ ኣብሊጽካ ሓጎስ ኣባይ ኣንበርካ ምሽ ይብለና ኣሎ። ስለዚ ብዝሒ እኽሊ ዘሐጉስ ካብ ዘይኮነ፣ ወይኒ ዘሐጉስ ካብ ዘይኮነ፣ ረብሓ ናይዛ ዓለም እዚኣ ዘሐጉስ ካብ ዘይኮነ፣ ጎይታ እውን እንታይ ኢሉ ኣሎ ኣብ ሉቃስ ምዕራፍ 8:36፣ ሰብከ ዓለም ረቢሑ ነፍሱ እንተጥፍአ እንታይ ይጠቕሞ? ዋጋ ነብሱኸ እንታይ ክህብ ይኽእል? እግዚኣብሔር ዝተመስገነ ይኹን። እምበኣር ከምዚ ኣቐዲምና ክንዛረቦ ዝጸናሕና፣ ናብራ ናይዛ ዓለም እዚኣ ብዝሒ ሃብቲ፣ ብዝሒ እኽሊ፣ ወይኒ፣ ካልእ ንስጋ ብዘድሊ ነገር ክመልኣልካ ከሎ እንድሕር ሓጎስ ዘየምጻልካ እንተ ደኣ ኸይኑ፣ ኣብቲ መንፈሳዊ ኣገልግሎትከ ሕራይ ብወይንን ብእኽልን ሓጎስ ከም ዘየለ ንርኢ ኣለና። በቲ መንፈሳዊ ኣገልግሎትከ ንሕና ብንገብሮ ነገር ማለት እዩ። ንሕና ኣጋንንቲ ብምውጻእከ ሓጎስ ይርከብ ዶ ይኸውን? ብቋንቋታት ብምጽላይከ ሓጎስ ይርከብ ዶ ይኸውን? መናፍስቲ ስለ ዝተገዝኡልካኸ ናብ ሓጎስ በዚኸ ይርከብ ዶ ይኸውን? ኣብ ሉቃስ እንታይ ኢሉና ኣሎ? ኣብቲ ዓንተዎ ዘንበብናዮ፣ ኣብታ ምዕራፍ 10 ማለት እዩ። ኣብ ቁጽሪ 20 እንታይ ኢሉና ኣሎ? በዝስ ኣይትተሓጎሱ ኢሉልና ኣሎ። እሞ ሃብቲ ናይዛ ዓለም እዚኣ ናይ ሓጎስ ምንጪ ካብ ዘይኮነ፣ መንፈሳዊ ኣገልግሎትከ ምንጪ ናይ ሓጎስ ክኸውን ይኽእል ዶ? ኣጋንንቲ ብምውጻእ ዘሐጉስ ካብ ዘይኮነ፣ ንመናፍስቲ ክትመልኮም ዘሐጉስ ካብ ዘይኮነ፣ ምስባኽ ዘሐጉስ ካብ ዘይኮነ፣ ምምሃር ዘሐጉስ ካብ ዘይኮነ፣ ምንባይ ዘሐጉስ ካብ ዘይኮነ፣ ካልእ ወዘተ ዘሐጉስ ካብ ዘይኮነ፣ እንታይ ደኣሉ ዘሐጉስ? እንታይ ኮይንና ኢናኸ ዘይንሕጎስ? ሕራይ፣ ጎይታ ናብዛ ምድሪ እዚኣ እንታይ ክገብር እዩ ዝመጸ? መን ኣሎ ክነግረኒ ዝኽእል? ብሓንቲ ጥቕሲ። ኣብ ወንጌል ዮሃንስ 10:10 እንታይ እዩ ዝብለና? ባዕሉ ጎይታ የሱስ ክርስቶስ እንታይ ይብል? ኣነ ግና ህይወት ምስ ተረፉ ምእንቲ ክረኽባ እየ ዝመጻኹ። የሱስ ክርስቶስ ናብዛ ምድሪ እዚኣ እንታይ ክገብር እዩ መጺኡ? ህይወት ምስ ተረፉ። ምናልባት እዚ ዝዛረቦ ዘለኹ ኤለመንታሪ ክመስል ይኽእል ይኸውን። እዚ እስቲ መጀመርያ ዝሰማዕናዮ ቃል ወንጌል ኢኻ ትነግረና ዘለኻ። እዚስ ሓሊፍናዮ ኣብ ፕሮሞት ኮይና ኢና ትብሉ ትህልዉ ትኾኑ። ከምኡ ነይሩ እንተትኸውን ግን፣ እዚ ሓሊፍናዮ ነይርና እንተንኸውን፣ ኣብ ህይወትና ምተራእየ ነይሩ። እዚስ ቤዚክ ትምህርቲ፣ ፋውንዴሽናል ትምህርቲ ኢኻ ትዛረበና ዘለኻ። ነዚ ሰሚዕናስ፣ ነዚ ኣሚንናስ፣ ኣብ ካልእ ኣገልግሎት ኢና ዘለና ትብሉ ትኾኑ። ግን ካብ ገዛእ ርእሰይ ጀሚርካ ክትሕጎሱ ግን ኣይረኣኹኹምን። ንሓጎስና ብኻልእ ክንትክኦ ከለና፣ ካብቲ ህይወትና፣ ካብቲ ኣነባብራና፣ ናይ ሓጎስና ምንጪ ካልእ ጌርናዮ ከም ዘለና መረዳእታ ዝኾነና ብዙሕ ነገራት ኣሎ። እዚ ክዛረብ ከለኹ ንገዛእ ርእሰይ ኣብኡ እትየ እየ ማለት እዩ። ስለዚ ዝሕጎስ ሰብ፣ ሕጉስ ዝኾነ ሰብ ኣብ ህይወቱ ዝረአ ነገራት ኣሎ ማለት እዩ። ብዙሕ ብዛዕባና ዝበሃልን ዝዝረብን ኣይምተሰምዐን ነይሩ። ከምዚ ስለ ዝኾነ ከምዚ፣ ከምዚ ስለ ዝኾነ ከምዚ ዝበሃለና ዘሎ እንታይ ስለ ዝኾነ ይመስለኩም? ዋጋ ስለ ዝሃብናዮ እዩ። እምበኣር ዘይንሕጎስ ዘለና ኣብቲ ህይወት ዘይኮነ ኣብቲ ተረፍ ብምግባርና እዩ። ሰብ ሎሚ እንተኾይኑ እዩ ዘይሕጎስ እንድሕር ኢልና፣ ብዛዕባ እንታይ እዩ ዝጭነቕ? ብዛዕባ ተረፍ መኣዲ ምሽ ትቕርብ፣ ምስ ጸገብካ ካብቲ መኣዲ እንታይ ይኾነካ? ይተርፈካ። እቲ መኣዲ መጀመርያ ዝቕረብ እዩ። እቲ ተረፍ ናይቲ መኣዲ እኮ ናይቲ መኣዲ ተረፍ እዩ። መኣዲ ምስ ሃለወ እዩ እንታይ ዝህሉ? ተረፍ ዝህሉ። ስለዚ ጎይታናን መድሓኒናን የሱስ ክርስቶስ ድማ ናብዛ ምድሪ እዚኣ ዝመጸ እንታይ ክህበና እዩ? ህይወት ምስ ተረፉ። ስለዚ ህይወት ዶ ይዓቢ ተረፍ እንድሕር ኢልና፣ ህይወት እባ ይዓቢ። ኣምላኽ ዝተመስገነ ይኹን። እምበኣርሲ ናይ ሓጎስ ምስጢር እቲ ተረፍ ዘይኮነ እቲ ህይወት እዩ። ኣሜን። እቲ ተረፍ ዘይኮነ እንታይ እዩ? እቲ ህይወት እዩ። እግዚኣብሔር ዝተመስገነ ይኹን። ኣየናይ ህይወት? ንነብር እንዲና ዘለና። ብህይወት ምንባርና፣ ብህይወት ምህላውና ንመላለስ፣ ትንገዝእ፣ ትነጥሪ፣ ትንሸይጥ፣ ትንዕድግ፣ በዝን በዝን፣ እዚ ምሽ፣ እዚ ድዩ እቲ ህይወት? ስለዚ የሱስ ክርስቶስ ነየናይ ህይወት እዩ ክህበና መጺኡ? ነዚ ንኣትዎ ንወጾ ዘለና፣ ነዚ ንነብሮ ዝነበርና፣ የሱስ ክርስቶስ ክመጽእ ከሎ እኮ፣ እቲ ታሪኽ ክሰርሖ ከሎ እኮ፣ ሰባት እኮ ይኣትዉ፣ ይመርዓዉ፣ ይመርዓዉ፣ ይወልዱ፣ ይዛመዱ፣ ትንትን እዚ ሕጂ ንገብሮ ዘለና እኮ ንሳቶም እውን ይገብሩ ነይሮም እዮም ማለት እዩ። ስለዚ እቲ የሱስ ክርስቶስ ንዓና ሒዙልና ዝመጸ ህይወት፣ እዚ ንነብሮ ዘለና ኣነባብራና ድዩ? እቲ ብስጋ ብህይወት ምምልላስና ድዩ? ኣይኮነን። ንሱ ኣይኮነን። እቲ ህይወት ብዛዕባ እንታይ እዩ? ብዛዕባ ናይ ዘለኣለም ህይወት። ኣምላኽ ዝተመስገነ ይኹን። ወንጌል ዮሃንስ 3:16 እንታይ ዝብለና? ኣምላኽ በቲ ሓደ ወዱ ዝኣመነ ናይ ዘለኣለም ህይወት ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ኣብ ቀዳማይ ዮሃንስ 1:12 እውን እንታይ ይብለና? ውሉድ ኣምላኽ ምዃን። ናብቶም ናቱ መጸ፣ እቶም ናቱ ኣይተቐበልዎን። ነቶም ዝተቐበልዎ ብስሙ ንዝኣመኑ ግና ውሉድ ኣምላኽ ክኾኑ መሰል ሃቦም። ፓስት እዩ እዚ። ኣብ ተንስ፣ ኣብ ግዜ እንታይ እዚ? ሕሉፍ እዩ። ኣምላኽ ዝተመስገነ ይኹን። ስለዚ ነፍሲ ወከፍና ብሕሉፍ ካብታ ንጎይታ የሱስ ክርስቶስ ከም ናይ ግሊ መድሓኒና ጌርና ዝተቐበልና ናይ ዘለኣለም ህይወት ረኺብና ኢና። ውሉድ ኣምላኽ ድማ ኮይንና ኢና። እግዚኣብሔር ዝተመስገነ ይኹን። እንደገና ኣብ ዮሃንስ 3:6 እውን እንታይ ይብለና? ብመንፈስ ምውላድ ይብለና። ኣብ ወንጌል ዮሃንስ መታን ከነንብቦ ብሓንሳብ ኮይንና ዝበዝሐ ጥቕሲ ካብኡ ዳርጋ ስለ ዝኾነ። 3:6 እውን እንታይ ይብለና? ካብ ስጋ እተወልደ ስጋ እዩ፣ ካብ መንፈስ እተወልደ ኸዓ መንፈስ እዩ። ስለዚ እዚ ሕጂ ዝዛረበና ዘሎ እቲ ብስጋ ካብ ኣቦናን ካብ ኣዴናን ዝተወለድናሉ ህይወት ኣይኮነን ዝዛረበና ዘሎ። ብዛዕባ እቲ ካብ ኣምላኽ ዝተወለድናሉ መንነት እዩ ዝዛረብ ዘሎ። ኣምላኽ እንታይ ይብለና? ኣብ ዮሃንስ 4 ኣምላኽ ምስታ ሳምራዊት ሰበይቲ ክዛረብ ከሎ የሱስ ክርስቶስ እንታይ ኢሉ? ኣምላኽ መንፈስ እዩ። እቶም ዘምልኽዎ ድማ ብሓቅን ብመንፈስን ከምልኽዎ ይግባእ ይብለና። ስለዚ እዚ ሕጂ ብመንፈስ ምውላድ ንብሎ ዘለና ድማኒ ልክዕ ከምቲ ካብ ወለድና ባዮሎጂካሊ ብዘርኢ ካብ ኣቦናን ካብ ኣዴናን ንውለድ፣ ተወሊድና ከዓ ልክዕ ነቦናን ነዴናን ንመስል ማለት እዩ። ስለዚ ካብ መንፈስ ምውላድ፣ ካብቲ ኣምላኽ መንፈስ ዝኾነ ኣምላኽ ምውላድ የድልየና እዩ ማለት እዩ። ኣምላኽ ዝተመስገነ ይኹን። ኣብ ሉቃስ 10:20 እውን እንታይ ይብለና? ስምካ ኣብ መዝገብ ህይወት ምጽሓፍ፣ ከምቲ ኣብ መጀመርያ ዘንበብናዮ ማለት እዩ። ወንጌል ኢየሱስ ክርስቶስ ክሰብኩ ምስ ለኣኾም፣ ኣጋንንቲ ክግዝእሎም ምስ ጀመሩ፣ ነቲ ምስባኽ ወንጌል ጎይታናን መድሓኒናን የሱስ ክርስቶስ ገዲፎም ናበይ ተመልሱ ብለና? ናብ የሱስ እንዳተሓጎሱ ተመልሱ። እንዳተሓጎሱ። እንታይ ኮይኖም እዮም ዝሕጎሱ ዘለዉ? ኣጋንንቲ ስለ ዘውፅኡ። ኣቐዲምና ግን እንታይ ኢልና ነርና ኢና? ኣብ ምዕራፍ 10 ቁፅሪ 1 ዘላ፣ እንደገና ካብ ምዕራፍ 9 1ን 2ን ዘሎ እንታይ ኢልና ኢና ነርና? ስልጣን ሂብዎም እዩ እኮ ኣብ ሕሙማት ከሕውዩ፣ ኣብ ልዕሊ ኩሉ ሓይሊ ናይ ጸላኢስ ብስልጣን ክመላለሱ እኮ ጎይታ ስልጣን ሂብዎም። ግን እንታይ ኢልዎም? ወንጌል ኢየሱስ ክርስቶስ ስበኹ ኢልዎም። መንግስቲ ኣምላኽ ቀሪባ ኣላ ኢልኩም ስበኹ እዩ ኢልዎም። ንሳቶም ግን ነቲ ዝዓበየ ተልእኾ ሓዲጎም፣ ነቲ ምስባኽ ወንጌል የሱስ ክርስቶስ ሓዲጎም፣ ናብ መን ተመሊሶም? ናብ የሱስ ክርስቶስ ተመሊሶም። ብስምካ እምበር ኣጋንንቲ ክግዝኡና ጀሚሮም ኢሉ። የሱስ ክርስቶስ ግን ኣብኡ እንታይ ኢሉ እዩ ዝምልሰሎም? ሰይጣን ከም መብረቕ ካብ ሰማይ ክወድቕ ከሎ ረኣኽዎ። ኣብ ልዕሊ ተመንን ዕንቅርቢትን ኣብ ልዕሊ ኩሉ ሓይሊ ናይ ጸላኢ ክትረግጹ ስልጣን ሂበኩም ኣለኹ፣ ዝጎድኣኩም ከኣ የለን። ግናኸ ኢሉ፣ ግናኸ ስምኩም ኣብ መዝገብ ህይወት ስለ ዝተጻሕፈ ደኣ ተሓጎሱ እምበር ኣጋንንቲ ስለ ዝተገዝእልኩም ኣይትተሓጎሱ። ስለዚ እቲ ናይ ሓጎስ ምስጢር ስምካ ኣብ መዝገብ ህይወት ክጽሓፍ ከሎ እዩ። ኣብ ኤፌሶን ምዕራፍ 1 ካብ 13 ክሳብ 14 ድማ ብመንፈስ ብምሕታም፣ ኤፌሶን 1 ካብ 13 ክሳብ 14። ንስኻትኩም እውን ብእኡ ቃል ወንጌል ናይ ምድሓንኩም ወንጌል ምስ ሰማዕኩም፣ ብእኡ እውን ምስ ኣመንኩም፣ ብናይ ተስፋ መንፈስ ቅዱስ ተሓተምኩም። ንሱ ንምድሓን ጥሪቱ ንውዳሴ ክብሩ ዕርቡን ርስትና እዩ። ስለዚ እቲ ናይ ሓጎስና ምስጢር ወይ ድማ ናይ ሓጎስና ምኽንያት ሓደ እንታይ እዩ? ብመንፈስ ቅዱስ ብምሕታምና፣ ዕርቡን ናይ መንፈስ ቅዱስ እንታይ ብምዃንና? ብምቕባልና። እግዚኣብሔር ዝተመስገነ ይኹን። ኣብ ኤፌሶን 1:7 እውን ንገዛእ ርእሱ እንታይ ይብለና? ብእኡ ብደሙ ምድሓን ማለት ከምቲ ሃብቲ ጸግኡ ሕድገት ሓጢኣት ኣሎና። እግዚኣብሔር ዝተመስገነ ይኹን። ስለዚ ሕድገት ሓጢኣት ብምርካብና ድማ ክንሕጎስ ይግብኣና ማለት እዩ። እንደገና ኣብ ኤፌሶን 2 ካብ 6 ክሳብ 7 እውን ድማ እንታይ ይብለና? ኣብ የማን ኣምላኽ ብክርስቶስ የሱስ ብምቕማጥና ይብለና። 2 ካብ 6 ክሳብ 7። ምስኡ እውን ኣተንስኣና፣ ኣብቲ ዝመጽእ ዘመናት ብሕያውነቱን በቲ ብሉጽ ጸግኡን ብክርስቶስ የሱስ ኣቦታትና ምእንቲ ክርኢ፣ ኣብ ሰማያት ብክርስቶስ የሱስ ምስኡ ኣቐመጠና። እምበኣር እቲ ምስጢር ናይ ሓጎስና ኣብቲ ብክርስቶስ የሱስ ዝረኸብናዮ መንነት ካብ ምፍላጥ እዩ ዝብገስ ማለት እዩ። እግዚኣብሔር ዝተመስገነ ይኹን። ብኻልእ ኣዘራርባ፣ ብሕጂ ክንሕጎስ ኢልና ንጽዕሮ የለን። ኣምላኽ ካብ ብክርስቶስ የሱስ ምኽንያት ናይ ሞትን ትንሳኤን እንረኽቦ ናይ ዘለኣለም ህይወት ካልእ ዝወሃብ የብሉን። ብሕጂ እንጽበዮ፣ ሃረር ንብሎ፣ ተስፋ እንገብሮ የለን። ሓደ ተስፋ ነይሩ። እስራኤላውያን ተስፋ ዝገብርዎ ነይሩ። ናይ ኢየሱስ ክርስቶስ ምምጻእ ተስፋ ይገብሩ ነይሮም። እቲ ተስፋ እቲ ድማ ተፈጺሙ እዩ። ኣሜን። የሱስ ክርስቶስ እቲ መሲሕ፣ እቲ ክመጽእ ዘለዎ ነቢይ መጺኡ እዩ። ኣምላኽ ዝተመስገነ ይኹን። ስለዚ ሓደ ዝተረፈ ተስፋ ኣሎ። ሎማዓንቲ እንታይ ኢኻ ክትብለና ደሊኻ እንድሕር ኢልኩምኒ፣ በቲ ሓደ ወገን ተስፋ እየ ከቑርጸኩም ደልየ። ሓሳባተይ ንሱ እዩ ማለት፣ ንገዛእ ርእሰይ ኢንክሉድ ገይረ ማለት እዩ። ብዛዕባ ገዛእ ርእስኹም ትሓስቡ እንድሕር ኣለኹም ኮንኩም፣ ብዛዕባ ገዛእ ርእስና ጸቢቕና እንድሕር ንሓስብ እንድሕር ኣለና እንድሕር ኮይንና፣ እንታይ እዩ እቲ ናይ ሓጎስ ምስጢር፣ እቲ ክንሕጎሰሉ ካብ እግዚኣብሔር ኣቦ ዝተቐበልናዮ እንታይ እዩ ኢልኩም ትሓስቡ እንድሕር ኣለኹም እንድሕር ኮይንኩም፣ ካልእ ተመክሮ ኣይትጸበዩ። ምናልባት ብሓይሊ መንፈስ ቅዱስ ምምላእ፣ እዚ እውን ንገዛእ ርእሱ ናይ ሓጎስኩም ምንጪ ወይ ድማ ናይ ሓጎስኩም ምኽንያት ክኸውን ኣይክእልን እዩ። ብቋንቋታት ብምጽላይ፣ ካልእ ብዙሕ ዓበይቲ ትእምርትን ተኣምራትን ብገዛእ ርእስኻ ብምግባር ወይ ኣብ ካልኦት ክግበር ብምርኣይኩም እውን ናይ ሓጎስኩም ምስጢር ክኸውን ኣይኽእልን እዩ። ሓሚምካ ኔርካ፣ ካብ ሕማምካ ስለ ዝተፈወስካ፣ እዚ እውን ናይ ሓጎስ ምኽንያት ኣይኮነካን እዩ። ጽባሕ ንግሆ ክትመውት ኢኻ ኣይኮነን ዶ ምሕማምሲ? እንታይ እያ ፌል ገይራ? ሳምቡእካ ድያ ፌል ገይራ? ልብኻ ድያ ፌል ገይራ? እንታይ እያ? ሕጂ ሓንቲ ክፋል ናይ ኣካላትካ እያ ፌል ገይራትካ ዘላ። ኣብ ይንዋሕ ይሕጸር ግን ኩሉ ኣካላትካ ፌል ክገብር እዩ። ስለዚ ምንም ተስፋ ንገብሮ ነገር ብሕጂ የለን። ኣጸቢቕና ኢና ተስፋ ክንቆርጽ ዘለና። ዓለም ክትሓልፍ እያ ኢልዋ ጎይታ የሱስ። ፍትወታ ኸኣ፣ ቃል እግዚኣብሔር ግን ንዘለኣለም ክነብር እዩ ይብለና። ኣምላኽ ዝተመስገነ ይኹን። ስለዚ ናይ ዘለኣለም ህይወት ተቐቢልካ ኣለኻ። ኣምላኽ ካብ ናይ ዘለኣለም ህይወት ካብ ምሃብ፣ ህይወቱ ካብ ምሃብ፣ እታ ናይ ኣምላኽ ህይወት፣ እታ ኣብ ኣምላኽ ዝነበረት ህይወት፣ እታ ዘዌ ትበሃል ህይወት ኣምላኽ ብክርስቶስ ኢየሱስ ብሓይሊ መንፈስ ቅዱስ ገይሩ እንታይ ገይሩልና ኣሎ? ሂቡና ኣሎ። ኣምላኽ ዝተመስገነ ይኹን። እዛ ናይ ኣምላኽ ህይወት፣ እዛ ናይ ዘለኣለም ህይወት ኣብ ኢድና በጺሓ እያ። ኣሜን። እስኪ ነብሲ ወከፍና ከምኡ እስኪ ንበል። ኣብ ኢደይ በጺሓ እያ እስኪ ንበል። እንዳተፈለጠና፣ ውሽጥና እንዳተረዳኣና። ምኽንያቱ ኣነ ካብ ስምዒተይ ተበጊሰ ኣይኮንኩን ዝዛረብ ዘለኹ፣ ካብ ቃል እግዚኣብሔር እየ ዝዛረብ ዘለኹ፣ ካብዚ ኣብዚ ዝተጻሕፈ እየ ዝዛረብ ዘለኹ። ስለዚ ብእምነት ነዚ ቃል እዚ ናትና ምግባርን ዘይምግባርን ናትና ግደ እዩ። እቲ ቃል ከይልወጥ ግን ኣምላኽ እንታይ ኣይኮነን? ሰብ ኣይኮነን። ኣምላኽ ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን ይብለና። ኣምላኽ ንቃሉ ክሳብ ክንደይ ከም ዝተግሃሉ፣ ክሳብ ክንደይ ክልውጦ ከም ዘይኽእል፣ ኣምላኽ ነቲ ሓደ ወዲ የሱስ ክርስቶስ ናይ ሓጢኣትና ዋጋ ክኸፍል ኣብ መስቀል እንታይ እዩ ገይርዎ? ኣሕሊፉ እዩ ሂብዎ። ኣምላኽ ይቕረ ድዩ ኢሉልና? ኣምላኽ ይቕረ ድዩ ኢሉልናስ ዋጋ ናይ ሓጢኣትና እዩ ከፊሉልና? እስኪ ብሓደ ድምፂ። ዋጋ ናይ ሓጢኣትና እዩ ከፊሉልና፣ ይቕረ ኣይኮነን ኢሉልና። ከምዚ ንሓድሕድና ክንበዳለል ከለና ምሽ ይቕረ ንበሃሃል፣ ከምኡ ኣይኮነን። ኣመንቲ ምስ ኮና፣ ክርስትያናት ምስ ኮና እዩ ክንብድል ከለና እግዚኣብሔር ብደሙ ገይሩ እንታይ ዝገብረና? ይቕረ ዝብለልና። እታ ህይወት ኣምላኽ፣ እታ ናይ ዘለኣለም ህይወት ግን ኣምላኽ ይቕረ የልኩም ብምባል ኣይኮነን ተቐቢልናያ። ዋጋ ናይ ሓጢኣት ኣብ ስጋ የሱስ ክርስቶስ ኣብ መስቀል እንታይ ኮይኑ እዩ? ተኸፊሉ እዩ። ተኸፊሉ እዩ። ምኽንያቱ እቲ ናይ ሓጢኣት ዋጋ እንታይ እዩ ዝብለና መጽሓፍ ቅዱስ? ዓስቢ ሓጢኣት እንታይ እዩ? ሞት እዩ። ውህበት ጸጋ ኣምላኽ ብጎይታና የሱስ ክርስቶስ ከኣ ናይ ዘለኣለም ህይወት። ኣምላኽ ዝተመስገነ ይኹን። ስለዚ እታ ጽድቂ ተቐቢልናያ ኢና። እሞ ንርእስና መን ኢኺ ንብላ? ናብቲ ሓሳባተይ እንዳወዳእኩ እየ ዝኸይድ ዘለኹ። ስለዚ ካብዚ ኣቐዲምና ክንዛረቦ ዝጸናሕና ዘንበብናዮ ንርእስና መን ኢኺ ንብላ? ወይ ድማ ናይ ሓጎስና ምስጢር እንታይ ይመስለኩም? ናይ ሓጎስና ምስጢር ካብቲ ብግቡእ መንነትና ካብ ምፍላጥ ዝተላዕለ እዩ ዝመጽእ። ወይ ድማኒ ብክርስቶስ የሱስ ብምእማን ዘለና ብምርዳእ እዩ ዝመጽእ ማለት እዩ። ኣምላኽ ዝተመስገነ ይኹን። ጳውሎስ ኣብ ኤፌሶን 1:26 እንታይ ኢሉ ኣሎ? "ኣሕዋተየ፣ ኣብቲ መጸዋዕታኹም እማ ተመልከቱ" ኢሉና። ክግረም ከሎ ጳውሎስ ማለት እዩ። እግዚኣብሔር ዝተመስገነ ይኹን። እንደገና ኣብ ፊልጲ 4:4 እውን እንታይ ኢሉና? ከምቲ ትዝክርዎ፣ መጽሓፍ ፊልጲ ሃዋርያ ጳውሎስ ኣብ ምንታይ ኮይኑ እዩ ጽሒፍዋ? ኣብ ቤት ማእሰርቲ ኮይኑ እዩ ጽሒፍዋ። ኣብ ኣእዳዉ እንታይ ኣሎ? ሰንሰለት ኣሎ። ኣብ ኣእጋሩ መቑሕ ኣሎ። ኣብ ሸላ እዩ ዘሎ። ሓቀይ ምሽ? ንሞት ተፈሪድዎ፣ ንሞት ዝጸባበ ዘሎ ሰብ እዩ። ስለዚ ኣብ ከምዚ ኩነታት ከሎ ግን ንሰብ ፊልጲ እንታይ ኢልዎም? "ብጎይታ ተሓጎሱ፣ ደጊመ ድማ ተሓጎሱ ይብለኩም ኣለኹ።" መን ኣሎ ካብ መንጎና ምናልባት ኣብ ቤት ማእሰርቲ ኮነ ኢሉ ከምኡ ኢሉ ንኻልኦት ኣሕዋት ዘጸናንዐ ሰብ ክህሉ ዶ ይኽእል ዶ ኣብ መንጎና? ምናልባት ኣይሰኣንን ይኸውን። ጳውሎስ ግን ብተመክሮ እዩ ተዛሪቡ። ኣምላኽ ዝተመስገነ ይኹን። ዝተጻሕፈ ድማ ስለ ዝኾነ ከም ሓቂ ጌርና ኢና ንቖጽሮ። ኣሜን። ስለዚ ኣብ ቤት ማእሰርቲ ኮይኑ እንታይ ኢልዎም? ኣብ ስቓይን ኣብ መከራን ኣብ ጭንቀትን ኮይኑ ንሰብ ፊልጲ እንታይ ኢልዎም? "ብጎይታ ተሓጎሱ፣ ደጊመ ተሓጎሱ ይብለኩም ኣለኹ።" ስለዚ ካብዚ እንታይ ኢና፣ ከመይ ኢሉ ሃዋርያ ጳውሎስ እዚ ቃል እዚ ካብ ኣንደበቱ ወፂኡ፣ ከመይ ኢሉ ካብ ኣፉ ወፂኡ እንድሕር ኢልና፣ እቲ ናይ ሓጎስ ምስጢር ከምቲ ዝግባእ ገይሩ እንታይ ገይርዎ ስለ ዝነበረ፣ ተረዲእዎን ተመኪርዎን ስለ ዝነበረ እዩ። ኣምላኽ ዝተመስገነ ይኹን። ስለዚ ናብታ መበገሲና ናብ ሉቃስ ክንምለስ እሞ፣ ሓንቲ ጥቕሲ ወሲኽና ኣንቢብና ክንውድእ ኢና። ኣምላኽ ዝተመስገነ ይኹን። ሉቃስ ምዕራፍ 10፣ እቶም 70 ልኡኻት ከኣ፣ "ጎይታይ፣ ኣጋንንቲ ድማ ብስምካ ይግዝኡና ኣለዉ" እናበሉ ብሓጎስ ተመልሱ። ክደግማ እየ እምበር፣ ኦልረዲ ኣቐዲመ ገሊጸያ እንድየ፣ ግን ሞር ኢምፋሲስ ክገብራ ክፍትን። እቶም 70 ልኡኻት ከኣ፣ "ጎይታይ፣ ኣጋንንቲ ድማ ብስምካ ይግዝኡና ኣለዉ" እናበሉ ብሓጎስ ተመልሱ። በሎም፣ ሰይጣን ከም መብረቕ ካብ ሰማይ ክወድቕ ከሎ ረኣኽዎ። እንሆ፣ ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ፣ ዝጎድኣኩም ከኣ የልቦን። ግናኸ ስምኩም ኣብ ሰማይ ስለ እተጻሕፈ ደኣ ኣዚኹም ተሓጎሱ እምበር፣ መናፍስቲ ስለ ዝተመልኩልኩም ኣይትተሓገሱ። ኣምላኽ ዝተመስገነ ይኹን። ስለዚ ናይ ሓጎስና ምስጢር እንታይ እዩ? ስምና ኣብ መዝገብ ህይወት ስለ ዝተጻሕፈ። እንደገና ድማ ኣብ ቀዳማይ ቆሮንጦስ ምዕራፍ 4 ካብ 19 ክሳብ 20 እንታይ ይብለና? መንግስቲ ኣምላኽሲ ብመንፈስ ቅዱስ ጽድቅን ሰላምን ሓጎስን እያ እምበር፣ ብልዕን መስተን ኣይኮነትን። ንጸሊ። መንግስቲ ኣምላኽሲ ብመንፈስ ቅዱስ ጽድቅን ሰላምን ሓጎስን እያ እምበር፣ ብልዕን መስተን ኣይኮነትን። ስለዚ ካብዚ እንታይ ኢና እንርዳእ? ነቲ ክንዛረቦ ዝጸናሕና ሓሳብ መታን ከነስተንትኖ ኣብ ናይ ጸሎት መንፈስ ኮይና ኣምላኽ ዝተመስገነ ይኹን። ናይ ሓጎስ ምንጪ ካብዚ ከነንብቦ ዝጸናሕና ኣምላኽ ባዕሉ እዩ። ኣሜን። መንግስቲ ኣምላኽሲ ብልዕን መስተን ኣይኮነትን። እንታይ ደኣ? ጽድቂን ሰላምን ሓጎስን ብመን? ብመንፈስ ቅዱስ። ካብቲ ኢየሱስ ክርስቶስ ዝኸፈሎ ዋጋ ዝተላዕለ ንሕና ውሉድ ኣምላኽ ክንከውን መሰል ረኺብና፣ ናይ ዘለኣለም ህይወት ክንረክብ መሰል ረኺብና፣ ካብ ኣምላኽ ክንውለድ፣ ውሉድ ኣምላኽ ክንከውን መሰል ረኺብና፣ ስምና ኣብ መዝገብ ህይወት ክጸሓፍ በቒዕና፣ ብመንፈሱ ክንውለድ፣ ብሓይሊ መንፈስ ቅዱስ ክንሕተም፣ ዕርቡን ናይ መንፈስ ቅዱስ ክንቅበል በቒዕና። ኣምላኽ ዝተመስገነ ይኹን። ስለዚ ናይ ሓጎስና ምስጢር እምበኣር እዚ እዩ። ልብና ኣብዚ እንተዘይተንጠልጢሉ ወይ ድማ ኣብዚ እንተዘይተሰሪቱ፣ ኣብዚ ሓቂ እዚ እንተዘይተሃኒጹ፣ ህይወትና ፍላክቹዌት ክገብር፣ ከም ማዕበል ላዕልን ታሕትን ክብል ናይ ግድን እዩ። ኣምላኽ ዝተመስገነ ይኹን። ስለዚ እዚ ከም ዝኾነልና፣ ከም ዝተቐበልናዮ፣ ኣብ ኢድና ከም ዝኣተወ እንዳተረድኣና፣ ኣሚንና፣ ሓጎስና እኮ ብቓላት ከናፍር ተዛሪብካ እውን ኣይውዳእን እዩ። ነዝስ ከመይ ጌርካ ገሊጽካ ይውዳእ? ቃላት ደርዲርካ፣ ዜማታት ሰሪሕካስ ነዚ ይገልጾ ዶ ይመስለኩም? እስኪ ብዛዕባ እዚ ነገር እዚ እንዳስተንተና ሓንቲ መዝሙር ክንዝምር ኢና። እግዚኣብሔር ዝተመስገነ ይኹን። ግደፍዋ ዓለም፣ ረስዕዋ ማለት እንታይ ንበልዕ፣ እንታይ ንሰቲ ኢልኩም ኣይትጨነቑ ኢሉና ኣሎ ኣብ ማቴዎስ 6ይ ምዕራፍ። እታ መዓልቲ ንርእሳ ኢላ ትጭነቕ እያ ኢልዋ። እንታይ ክቕርበሎም ኢላ። ከምዚ ጋሻ ክመጸካ ከሎ ትዳሎ ምድላው። እታ መዓልቲ ንገዛእ ርእሳ እኮ ኣብዛ ምድሪ እዚኣ ከም ውሉድ ኣምላኽ ኮይና ክንመላለስ ከለና፣ ንሕና ዘይኮንና ንጭነቕ፣ እታ ምድሪ ኣብ ዛዕባና ትጭነቕ። ምድርን ምልኣታን ናይ እግዚኣብሔር እዩ ይብለና ቃል እግዚኣብሔር። እስኪ በዚ ቃል እዚ እስኪ ልብና ይምልእ። ኣምላኽ ዝተመስገነ ይኹን። ከተባብዐኩም ኢለ ኣይኮንኩን። እዚ ዘተባብዕ ቃል ኣይኮነን። እዚ ህይወት ዝልውጥ ቃል እዩ። ናብ ኣእምሮኻ ዝመልስ ቃል እዩ። እቲ ጥፉእ ወዲ እውን ኣብ ሉቃስ ምዕራፍ 15 ንረኽቦ፣ ናብ ኣቦይ፣ ናብ ልቡ ምስ ተመልስ፣ ናብ ኣቦይ ክምለስ ኢሉ። ስለዚ ንሕና ኸኣ ሳላ ክርስቶስ ኣምላኽ ብመንፈስ ኣቦና ኮይኑ እዩ። ኣምላኽ ዝተመስገነ ይኹን። ናይ እግዚኣብሔር ውሉድ፣ ውሉድ ኣምላኽ ስምና ኣብ መዝገብ ህይወት ስለ ዝተጻሕፈ፣ በዚ ንልብና ሓጎስ እንዳመልኦ፣ ብኣኻ ይሕጎስ ኣምላኸይ ምዃንካ ባህ ይብለኒ፣ ርስተይ ምዃንካ ተሓጒሰ ክዝምረልካ እየ እናበልና፣ ምናልባት መዘምራን ክድግፉና እዮም። በዚ ነገር እዚ ንኣምላኽ ክነመስግኖ ኢና። እግዚኣብሔር ዝተመስገነ ይኹን። ብኣኻ ይሕጎስ ኣምላኸይ ምዃንካ፣ ደስ ይብለኒ ርስተይ ምዃንካ፣ ተሓጒሰ ክዝምር እየ ዝምክሓሉ፣ ረኺበየ፣ ረኺበየ። ኣምላኸይ ምዃንካ ደስ ይብለኒ፣ ርስተይ ምዃንካ ተሓጒሰ ክዝምር እየ ዝምክሕ፣ ረኺበየ፣ ረኺበየ። ኣምላኸይ ምዃንካ ደስ ይብለኒ፣ ርስተይ ምዃንካ ተሓጒሰ ክዝምር እየ ክሓሉ፣ ረኺበየ፣ ረኺበየ። ጎስ ኣምላኸይ ምዃንካ ይብለኒ፣ ርስተይ ምዃንካ ተሓጒሰ ክዝምር እየ ዝምክሓሉ፣ ረኺበየ፣ ረኺበየ። ኣምላኸይ ምዃንካ ደስ ይብለኒ፣ ርስተይ ምዃንካ ተሓጒሰ ክዝምር እየ ዝምክሓሉ፣ ረኺበየ፣ ረኺበየ። ሕጎስ ኣምላኸይ ምዃንካ ደስ ይብለኒ፣ ርስተይ ምዃንካ ተሓጒሰ ክዝምር እየ ዝምክሓሉ፣ ረኺበየ፣ ረኺበየ። ኣምላኸይ ምዃንካ ባህ ይብለኒ፣ ርስተይ ምዃንካ ተሓጒሰ ክዝምር እየ ዝምክሓሉ፣ ረኺበየ፣ ረኺበየ። ኣምላኸይ ምዃንካ ደስ ይብለኒ፣ ርስተይ ምዃንካ ተሓጒሰ ክዝምር እየ ዝምክሓሉ፣ ረኺበየ፣ ረኺበየ። እዩ ውዕለቱ ይመልኣለይ ከምቲ መጠን ሃብቱ፣ ሕልወኒ ነበልባል መላእኽቱ፣ የንብረኒ ከም መጠን ምሕረቱ ኣብቲ ቤቱ። ኣምላኸይ ብዙሕ እዩ ውዕለቱ፣ ይመልኣለይ ከምቲ መጠን ሃብቱ፣ ይሕልወኒ ነበልባል መላእኽቱ፣ የንብረኒ ከም መጠን ምሕረቱ ኣብቲ ቤቱ። ኣምላኸይ ብዙሕ እዩ ውዕለቱ፣ ይመልኣለይ ከምቲ መጠን ሃብቱ፣ ይሕልወኒ ነበልባል መላእኽቱ፣ የንብረኒ ከም መጠን ምሕረቱ ኣብቲ ቤቱ። ምስጋን ብሃብቲ ኣምላኸይ ብዙሕ እዩ ውዕለቱ፣ ይመልኣለይ ከምቲ መጠን ሃብቱ፣ ይሕልወኒ ነበልባል መላእኽቱ፣ የንብረኒ ከም መጠን ምሕረቱ ኣብቲ ቤቱ። ኣምላኸይ ዝምጽቦ ጀመርኩ፣ ኣነ ክልተ ኢለ ኣምላኸይ ክጽብጽቦ ጀመርኩ። ናይ ወዳእክዎ ብምስጋና ልበይ ተመላእኩ፣ ብምስጋና ልበይ ተመላእኩ፣ ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ፣ ሓደ ክልተ ኢለ ንኣምላኸይ ክጽብጽቦ ጀመርኩ። ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። ናይ ወዳእክዎ ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። ኣምላኽ ዝተመስገነ ይኹን። ከመይ ጸኒሕኩም? እግዚኣብሔር ይመስገን። ሓውና ኣብርሃም እግዚኣብሔር ይባርኽካ። ምንጪ ሓጎስና ጎይታ እዩ። ሃሌሉያ። እዚ ውድእ ነገር እንድዩ፣ እቲ ካልእ ግዜያዊ፣ ንግዚኡ ትሕጎስ፣ ከምቲ ክበሃለና ዝጸንሐ፣ ጽንሕ ኢልካ ከኣ ኣብ ካልእ ስምዒት ትኣቱ። እዚ ግን ዝተፈጸመ፣ ዘይውሰድ፣ ዘይቅየር ነገር እዩ። ሰይጣን ኣብ ዘይረኽቦ፣ ሰባት ኣብ ዘይረኽብዎ፣ ኣብ መዝገብ ህይወት፣ ኣብቲ ናይ እግዚኣብሔር መዝገብ እዩ ደይቡ ክድምስሶ ዝኽእል የለን። ስለዚ ውሉድ ኣምላኽ ካብ ምዃን ዝዓቢ፣ ውሉድ ኣምላኽ ካብ ምዃን ንላዕሊ ዘሐጉሰና ነገር የለን። ስለዚ በዚ ንተሓጎስ። ሎሚ ብምንታይ ኩነታት ንሓልፍ ኣለና ነፍሲ ወከፍና? ንሕና ንእግዚኣብሔርን ንፈልጥ። ግን እግዚኣብሔር ብቓሉ ስምኩም ኣብ መዝገብ ህይወት ስለ እተጻሕፈ በዚ ተሓጎሱ ኢሉና ኣሎ። እዚ እናሓሰብና ንተሓጎስ ሎሚ። ክብሪ ንኣምላኽ ይኹን። እግዚኣብሔር ዝተመስገነ ይኹን። መዘምራን እግዚኣብሔር ይባርኽኩም። ሓውና ኣብርሃም ከኣ ጎይታ የሱስ ይባርካ። እስኪ መተንባህታ ክህልወና እዩ እሞ ካልእ ከኣ ፍልይ ዝበለ ነገር ኣለና ሎሚ። እግዚኣብሔር ይመስገን። እስኪ መጀመርያ ጋሻ እንተሎ ዕድል ክህብ እየ፣ ሰላም ክብለና። ጋሻ እንተሎ፣ እግዚኣብሔር ይመስገን። ጋሻ ንመጀመርያ ግዜ ዝመጸ፣ ሰላም ክብለና ዝደሊ። ሕራይ፣ እንቋዕ ደሓን መጻእካ ብሩኽ። ሽምካ እስኪ ሃቦ እሞ። ሽምካ፣ ካበይ ከም ዝመጻእካ ከኣ ንገረና። እንቋዕ ደሓን መጻእካ ናሆም። እግዚኣብሔር ይባርኽካ። ናብ ቶሮንቶ ገጽካ ቅልቅል ብዝበልካ መጠን ወልካም። ኣብዚ ምጻእና መጺእካ ከተምልኽ፣ ክትሓብረና በረኸት እዩ ንዓና ኸኣ። እግዚኣብሔር ይባርክካ። ካልኦት ተለኹም? ኦኬ፣ ካልኦት ዝጸናሕና ኢና። እግዚኣብሔር ዝተመስገነ ይኹን። ከምቲ ዝሓለፈ ሰሙን ዘተንባህናዮ ናይ ሓውና ወልዱ ከም ነዊሕ ኣብዛ ማሕበር ዘገልገለ ሓው ብሓባር ኮይንና ኣብዚ እቲ ነቲ ቤተሰብ ነጸናንዓሉ። እግዚኣብሔር ብርግጽ ልቦም ደጊፉ ጸናኒዕዎም እዩ። ግን ከም ማሕበር ከኣ ንሕና ፍቕርና፣ ከም ማሕበር ከኣ ንሕና ብሓባር ኮይንና ነቲ ቤተሰብ ነጸናንዓሉ ግዜ ክኸውን እዩ። ስለዚ ዝመጽእ ዘሎ ሰንበት ኣብዚ ብሓንሳእ ኮይንና ሻሂ ቁርሲ ክህሉ እዩ ማለት እዩ እሞ ነዚ ሓሲብና ንምጻእ፣ ካልእ ቆጸራ ተደራቢ ንሓዝ። ካልእ ካብ መስከረም 6 ጀሚሩ ብዛዕባ ምድርና ጾምን ጸሎትን ክህሉ እዩ። ኣብ ሰሜን ኣሜሪካ ዘለና፣ ኣብ ኣውሮጳ፣ ኣፍሪቃን ማእከላይ ምብራቕን ዘለዉ ቅዱሳን ኩሎም ብሓባር ብሓደ ርእስቲ ኮይንና ምእንቲ ምድርና ንጽልየሉ ግዜ ክኸውን እዩ። ነዚ ኸኣ ርእስና ነዳሉ። እቲ ኣርእስቲ ጸሎት ኣብ ቫይበር ክንልጥፎ ኢና፣ ኩላህና ንሓዞ፣ ሓባር ኮይንና ተሰማሚዕና በቲ ርእስቲ ክንጽሊ ኢና። መንእሰያት ዝመጽእ ዘሎ ቀዳም እቲ ስሩዕ መደብ ኣሎ። ኣብቲ ሰዓትኩም ክትመጹ ሓደራ ይብሉ። ኣብ መወዳእታ ኸኣ ደቂ ኣንስትዮ ሎሚ ፒክኒክ ኣለና ኢለን ኣለዋ እሞ፣ በዚ ቢልክን ደቂ ኣንስትዮ ዘበልክን በዚ ቢልክን ናብ ውድባይን ምጻ፣ ተዳሊና ኣለና፣ ምሳሕ ብዛዕባ ምሳሕ ኣይትሕሰባ እየን ዝብላ ዘለዋ። ስለዚ በዚ ቢልና ክንከይድ ንኽእል ኢና። ኣምላኽ ዝተመስገነ ይኹን። ካልእ እቲ ስሩዕ መደባትና ኣብ ቦትኡ እዩ። ዓርቢ ሰዓት 7 ዝጅምር ናይ ጸሎትን ናይ ትምህርትን ግዜ ኣለና። ሰንበት ኩሉ ሳዕ 10:30 እዩ ዝጅምር። ስለዚ ብግዜና መጺእና ተኻፈልቲ ናይቲ በረኸት ንኹን። እግዚኣብሔር ይመስገን። እታ ኣቐዲመ ፍልይ ዝበለ መደብ ኣለና ዝበልኩዋ፣ ሓንቲ ክትምርዖ ትኸይድ ሓብቲ ኣላትና፣ ሓደ ሓው ከኣ ሕጸ ክንእውጀሉ ኢና። ስለዚ ክልቲኦም ንቕድሚት ክወጹ እዮም እየ፣ ክንጽልየሎም ኢና። እግዚኣብሔር ይመስገን። ኣምላኽ ከኣ በዚ ስለ ዝባረኸና እግዚኣብሔር ይመስገን። ቅዱሳን ናይ ጸሎትኩም መልሲ እዩ። ካልኦት እውን በብግዚኡ ክስዕቡ እዮም፣ ክስዕቡ እዮም። እግዚኣብሔር የራኽብ እዩ። ኣምላኽ ዝተመስገነ ይኹን። ኣቦ እንዲ እግዚኣብሔር ከም ፍቓዱ ዝኾነ ልማኑ ክትልምኖ ከለኻ እሞ ክትጽበዮ ከለኻ ብእምነት እግዚኣብሔር ይህብ እዩ። ክብሪ ንስሙ ይኹን። ቃል ኣምላኽ እንታይ ይብለና? ሃብትን ንብረትን ካብ ወለዲ ይውረስ። እታ ለባም ወይ ደገኛ ሰበይቲ ግን ካብ መን እያ? ካብ እግዚኣብሔር እያ። ለባም ሰበይቲ፣ ለባም ሰብኣይ ዝህብ እግዚኣብሔር እዩ። መዓስ? ክንጽውዖ ከለና። ኣምላኽ ይመስገን። ስለዚ ኣይንሰልኪ፣ ኣምላኽ እሙን እዩ። ክብሪ ንስሙ ይኹን። ካልእ ምስኣ ተሓሒዘ ክብላ ዝደሊ፣ ብግልና ጸሊና ፍቓድ ኣምላኽ ኣለሊና ናትና ዝኾነ ብጻይ ወይ ናትና ዝኾነት ብጸይቲ ምርካብ፣ እዚ ናይቶም ሰባት ሓላፍነት ክኸውን ከሎ፣ ብዝተኻእለ መጠን ግን ቅድሚ ዝኾነ፣ ቅድሚ ቤተሰብ ዋላ ንቤተ ክርስቲያን ከተፍልጡ ቅኑዕ እዩ። ንቤተ ክርስቲያን ከተፍልጡ፣ ንቤተ ክርስቲያን ክትሕብሩ፣ ንቤተ ክርስቲያን፣ ቤተ ክርስቲያን ኣደ እያ። እዚ ዘሎ ምእመን ቤተሰብ እዩ። ስለዚ እቲ ነገር፣ እቲ ዕላማ እንታይ እዩ? ንዓኹም ንምድጋፍ እዩ፣ መንእሰያት፣ ንዓኹም ንምድጋፍ እዩ። ሕጂ እዞም ኣሕዋት እዚኦም፣ እዞም ሎሚ ንጽልየሎም ኣሕዋት ነጊሮምና፣ ሓውና ምስጉን ነጊሩና፣ ኣብ ሱዳን እያ ዘላ እታ ሓብቲ። ምስ ነገረና፣ ምስታ ማሕበር፣ ምስቲ ፓስተር ኮሙኒኬት ጌርና፣ ንሕና ብዛዕባኡ ከመይ ዝበለ ብሩኽ ሓው ከም ዝረኸበት ነጊርናዮም። እሳቶም ከኣ ከመይ ዝበለት ብርኽቲ ሓብቲ እባ ደኣ እስኻትኩም ትወስዱ ኣለኹም ኢሎምና። ስለዚ ምስክርነት ማለት ናይ ውልቂ ምስክርነት ኣይኮነን። ብደብዳቤ እሳቶም ምስክርነት ሰዲዶምልና፣ ንሕና ኸኣ ምስክርነት ሰዲድናሎም። ድሕሪኡ እሳቶም ቀጺሎም፣ ድሕሪኡ ኸኣ ንሕና የማናይ ኢድና ሂብናዮ ንሓውና ማለት እዩ። እታ ሓንቲ ኸኣ ሓብትና ኣበባ እያ። እግዚኣብሔር ዝተመስገነ ይኹን። ናታ ሕጹይ ከኣ ኣብ ደቡብ ኣፍሪቃ እዩ ዘሎ። ምስቲ ፓስተር ኣራኺባትኒ፣ ብስልኪ ተደዋዊልና፣ ብዛዕባኡ መስኪሩልና፣ ብዛዕባ እቲ ሓው ምስኡ ዘሎ። ንሕና ኸኣ ኣብዚኣ ምሳና ዝጸንሓትለን ግዜ ኸኣ ንዑ ነጊርናዮ። በዚ ኸምዚ መገዲ እዩ ክኸይድ ዘለዎ። እቲ ፍቓድ ኣምላኽ ምልላይ እኳ ናትኩም እንተኾነ፣ እቲ ብደገ ማሕበር ከተጽርዮ ዝግባእ ወይ እውን ከተጥልሎ ዝግባእ ነገራት ግና፣ ክልቲኤን ማሕበራት፣ ክልቲኤን ንኽብሪ ክርስቶስ ዝነብራ ክሳብ ዝኾና እዋን ግን፣ ካብ ዝኾነ ይኹን ዝዕንቅፍ፣ ንኣታቶም እውን ዝተሰወረ ነገር እንተሎ፣ ንምስጉን ካባና ንላዕሊ ንሳቶም ኣይፈልጥዎን እዮም። ንሕና ኢና ንፈልጦ። ንሕና ኢና ብዛዕባ ምስጉን ክንምስክር ንኽእል። ብዛዕባ ኣብ ኢትዮጵያ ዘላ ትኹን ኣብ ደቡብ ኣፍሪቃ ወይ ኣብ ሱዳን ዘላ ኸኣ እታ ማሕበር እያ። ማሕበር ትህቦ ምስክርነት ኣብ ትሕቲ ኣምላኽ ከም ሓቂ ጌርና ኢና ንወስዶ። ዋላ እኳ እንተተጋገዩ፣ እቲ ሓጢኣት እሳቶም ይጸርዎ፣ ንሕና ንቕጽል። ስለዚ እዚ ግቡእ እዩ፣ ኣቐዲምካ ንማሕበር ምሕባር። እግዚኣብሔር ይባርኩም። ስለዚ ሓውና ምስጉን ኣበባ ንቕድሚት ምጹ። እማ ሓጎስና ዶ ብጣቕዒት ክንገልጽ? የስ፣ እግዚኣብሔር ይመስገን። ሽማግለታት ፓስተር ግርማይ ነጀው ተትወፁ ንጸልየሎም። ካልኦት ከኣ እስኪ ብሓባር ንእግዚኣብሔር ነማዕቁቦም። ሓብትና ዝመጽእ ዘሎ ሓሙስ ክትከይድ እያ፣ ንመርዓ ማለት እዩ። ሓውና ግን ሕጂ ሕጸ እዮም ዝእውጅ ዘለዉ ኣብ ካርቱም። ጽባሕ ሰኑይ እሳቶም እቲ ሕጸ ክእውጅዎ እዮም። እዚ ኸኣ ንሕና ሓውና ምስጉን ከኣ ከም ዝተሓጽየ፣ እግዚኣብሔር ንዑ ትኸውን ሓብቲ ከም ዝሃቦ ንእውጅ ኣለና ማለት እዩ ሎሚ። እግዚኣብሔር ዝተመስገነ ይኹን። እሱ ካልእ ከይርኢ ወይ ብኻልእ ከይረአ፣ በቃ ጻዕዳ ዝኾነ መገዲ ማለት እዩ። ክብሪ ንኣምላኽ። ሕራይ ክንጽልየሎም ኢና እስኪ ሓውና። ኦኬ፣ ግርም። እግዚኣብሔር ይመስገን። ተንበርከኹ። እሞ ኩላህና እስኪ ንእግዚኣብሔር ነማዕቁቦም። እስኪ መጻኢኦም ኩሉ ብሓቂ ብኣምላኽ ተጀሚሩ ብኣምላኽ ዝዛዘም፣ ዕንቅፋት ኩሉ ዝምድመደሉ፣ ምኽሪ ጋንንቲ ዝፈርሰሉ፣ ሓሳብ ኣምላኽ ዝጸንዓሉ፣ ናይ እግዚኣብሔር ኣባታዊ ፍቓድ ኣብኦም ክፍጸም። ሃሌሉያ፣ ሃሌሉያ። እዚ ዝኣትውዎ ዘለዉ ቅዱስ ኪዳን ብኣምላኽ ዝተሓለወ ክኸውን፣ ብኣምላኽ ዝተሓጽረ ክኸውን። ብፍርሃቱ ዝተደኮነ፣ ዝተሰረተ ክኸውን። ብፍርሃቱ ጀሚሩ፣ ብፍርሃቱ ዝውዳእ። ከም ቃሉ ጀሚሩ፣ ከም ቃሉ ኸኣ ዘመኖም ኩሉ ዝቕጽል ክኸውን። እስኪ እግዚኣብሔር ነማዕቆቦም። ሃሌሉያ፣ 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 ሃሌሉያ። ዓደልካን ስለ ዝሃብካን ጎይታ ብኢየሱስ ስም ነመስግነካ ኣለና። ቃልካ ከም ዝብል ጽቡቕ ውህበትን ምሉእ ውህበት ሓብትና በዓል ቤት ዝኾና ሰብኣይ፣ ንሓውና ምስጉን ከኣ በዓልቲ ቤት ትኾኖ ሰበይቲ፣ ንስኻ ስለ ዘዳለኻ፣ እግዚኣብሔር ኣምላኽ ካብ ምድንጋር ሓሊኻ ናብቲ ዝዓርፍሉ፣ ወኣምላኸየ ንስኻ ስለ ዝመራሕካ፣ መጻምድቲ ስለ ዝሃብካ፣ ጎይታ ብኢየሱስ ስም ነመስግነካ ኣለና። እዚ ሕጂ ተጀሚሩ ዘሎ እግዚኣብሔር ኣምላኽ እታ ሕያወይቲ ኢድካ ኣብ ልዕሊኦም ክትከውን፣ ብፍርሓትካ ክጅምርዎ፣ ዝኣትውዎ ኪዳን ብፍልጠትን ብምርዳእን ክኸውን፣ ዝኣትውዎ ኪዳን ዘለኣለማዊ ምዃኑ ብምርዳእ ክኸውን፣ ኣብ ህይወት እግዚኣብሔር ኣምላኽ ብዝገጥሞም ነገራት ኩሉ ኪዳንካ እናዘከሩ፣ ቃልካ እናዘከሩ፣ ናትካ ህላውነት፣ ናትካ ተስፋ እናዘከሩ፣ እግዚኣብሔር ብትሕትናን ብትዕግስትን ብምጽውዋር ኣብቲ ዝኣትውዎ ኪዳን እግዚኣብሔር ኣምላኽ እሙናት ኮይኖም፣ ኣብ ሓዳሮም ንስኻ ክትከብር፣ ኣብ ቃል ኪዳኖም ንስኻ ክትከብር፣ ኣብቲ ዝግበር ስርዓት ንስኻ ክትከብር፣ ካብ መጀመሪኡ ክሳዕ መወዳእትኡ እግዚኣብሔር ኣምላኽ ንስኻ ትረኣየሉ፣ ንስኻ ትኸብረሉ፣ ንስኻ ትግለጸሉ፣ ናትካ ምኽሪ ዝፍጸመሉ፣ ናትካ ቃል ዝጸንዓሉ ክኸውን። ጎይታይን ኣምላኸይን ኩሉ ከም ትኽእል ኣሚንና፣ ብቦታ ከም ዘይትውሰን ፈሊጥና፣ እግዚኣብሔር ኣምላኽ ሰማይን ምድርን ዝመላእካ ኣምላኽ፣ ዝደለኻዮ ከይትገብር ከልካሊ ዘይብልካ ኣምላኽ፣ ምስዛ ሓብትና ንደቡብ ኣፍሪቃ ትኸይድ ዘላ ንስኻ ምስኣ ክትከውን፣ ንሳ ጸግዕን ኣቦን ክትኮና፣ ንስኻ ብኹሉ ጎደላኣ ክትመልእ፣ ብሰላምን ደሓንን ኣብኡ በጺሓ ብትገብሮ ነገር ኩሉ ኸኣ እግዚኣብሔር ክትሕጎስ። ንኣኻ ነማዕቁባ ኣለና። እግዚኣብሔር እንሆ ኸኣ ንሓውና ምስጉን እውን ፍቓድካ ኣለልዮም፣ ልቦም ዓሪፉ፣ ንማሕበር ኣፍሊጦም፣ ከም ሕጹያት ክእወጀሎም እግዚኣብሔር ኣምላኽ እንሆ ፈትዮም ኣለዉ እሞ፣ ብጎይታ ብኢየሱስ ስም እዚ ሕጸ እዚ ክመጽእ ዝኽእል ዕንቅፋታት ኩሉ ሰጊሩ፣ ወኣምላኸየ፣ ክሳብታ ብቃል ኪዳን ሓደ ዝኾኑላ መዓልቲ፣ ንዓኣ ኣብኡ ንሓውና እውን ኣብዚ ንስኻ ክትሕልዎ። ፍቕሮም እናወሰኸ ክኸይድ፣ ምንፍፋቖም እናወሰኸ ክኸይድ፣ ሓልዮቶም ከተዕጥቖም ንጽሊ ኣለና። እግዚኣብሔር ስለ ዝሰማዕካና ነመስግነካ ኣለና። እንሆ ዝሓሸን ዝበለጸን ምስክርነት ስለ ንሰምዕ ክብሪ ንህበካ ኣለና። ኣብ ቤትካ ንባርኾም ኣለና፣ ብሩኻት ይኹኑ። እዚ ሓድነት እዚ ዝተባረኸ ይኹን። እዚ ዝኣትውዎ ሕጸ ድዩ ኪዳን ድዩ ዝተባረኸ ይኹን። ስለ ዝሰማዕካና ተመስገን። ተፍቅሮ ወድኻ ብኢየሱስ ስም። ኣምላኽ ዝተመስገነ ይኹን። ደሓን ድምፀይ ይስማዕ እዩ። ኩላህና ተሲእና እስኪ ኣምላኽ ኣመስጊና ከብና ክንዓጹ። እግዚኣብሔር ይመስገን። እስኪ ኩላህና ኣእዳውና ነልዕል እሞ እግዚኣብሔር ይመስገን። በረኸት ኣምላኽ ክንቅበል ኢና። ከም ቃሉ ዝኾነ በረኸት። እግዚኣብሔር ይመስገን። ክባርኽ ዝፈቱ ኩሉ ሳዕ እግዚኣብሔር ኣምላኽ ኣብ መንጎና እዩ። ኩሉ ሳዕ በረኸት ደቁ ዝፈቱ፣ ደቁ ክጥጥዑ፣ ደቁ ክልምልሙ፣ ደቁ ክፈርዩ፣ ደቁ ደገ ጸላእቶም ክወርሱ ዝፈቱ እግዚኣብሔር፣ ናይ ህዝቡ ደሓን ዝፈቱ እግዚኣብሔር፣ ናይ ህዝቡ ሓጎስ ዝፈቱ እግዚኣብሔር፣ ናይ ህዝቡ ጽቡቕ ዝፈቱ እግዚኣብሔር፣ እዚ እግዚኣብሔር እዩ። እግዚኣብሔርና፣ እዚ እግዚኣብሔር እዩ ኣምላኽና ኣሕዋት። ኩሉ ሳዕ ናትኪ ደሓን ዝፈቱ ኣቦ ኣለኪ። ኩሉ ሳዕ ናትካ ደሓን ዝፈቱ ኣቦና ኣምላኽና እዩ። ብጎይታ ተሓጎሱ። ደጊመ እብል ኣለኹ፣ ጎይታ ተሓጎሱ። እዚ ትኹል ቃል ሓቂ። ኩሉ ሓላፊ፣ ኩሉ ግዜያዊ። ጎይታ ግን ንዘለኣለም ይነብር። ፍቓዱን ቃሉን ግን ንዘለኣለም ይነብር። ሓጎስና በቲ ዘለኣለማዊ ነገር እዩ። እሰይ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ጸግኡ ይሃብኩም። እግዚኣብሔር ገጹ ኸኣ ይምለሰልኩም። እግዚኣብሔር ሰላሙ ይሃብኩም። እግዚኣብሔር ገጹ ኸኣ ይምለሰልኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ። ኣሜን። እግዚኣብሔር ይባርክ። ሰላም።